ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልትና ሰላምን ጥዕናን ንምነየልኩም። ሎሚ መበል 27 ክፋል ዕላል ወዲ ጀበሊ ኢና ሒዝናልኩም ቀሪብና ዘሎና። ወዲ ጀበሊ፣ ሎሚ ቆቢዕ ጌርካ መንእሰይ መሲልካ ጭሕምኻ እውን ለጻጺኻዮ ኢኻ ዘለኻ መሰለኒ። እዋ፣ እዋ። እንታይ እዩ እቲ ምኽንያት? ፍሉይ ምኽንያት ኣሎ? እዎ፣ ማለተይ ሲ፣ እቲ ወዲ ሰብ ሲ ስለ ዘሕፍሮ እዩ እምበር ክትዓብስ ዘይትፈቱ። ግን ሲ ኣይጥዑምን እዩ፣ ኣይልሙድን ስለ ዝኾነስ ክዓቢ ይፈቱን እየ ማለት የሕፍረካ እዩ። ዘይተርፎ ስታይ ኣትዎ ስለ ዝብሉኻ እምበር፣ እወ። እንድሕር ዓቢኻስ የሕርቐካ። ምኽንያቱ ናብ መቓብር ኢኻ ትቐርብ ዘለኻ። እወ። ሓደ ስጉምቲ ናብ መቓብር ስለ ዝኾነ ደስ ኣይብለካን እዩ። ግን እቲ ዕብየት ድማ ተፈጥሮ ስለ ዝኾነ ቃሕ ኣይብለካን። ክትሓብኦ ትደሊ፣ ሓንሳእ ትላጺ፣ ሓንሳእ ቆቡዕ ትገብር። ከምዚ ክመጸካ እዩ ምሽ ይብለካ፣ ኣይደልየካን እየ። እወ። ኣይደልየካን እየ። እሱ ይመጽእ፣ ኣነ ኣይደልየካን እየ። ብቆቡዕ ክሓብኣካ እየ። ብገለ ብዕማመት ከጸልመካ እየ። እወ፣ ከጸልመካ እየ። ገለ ኢልካ ሲ፣ ግን ሲ ዘይከውዎ። እወ። ሕጂ ሲ ወዲ ሰብ ብባህሪኡ ሲ፣ ስለ ልሙድ ዝኾነ ኣይተርፈንን ኢሉ እምበር፣ ዓቢ እንጀራ እዩ ዝምነ እምበር፣ ዕብየት ከም ዕድመስ ካብ ተሓንጎሮ እዩ እምበር ደስ ኣይብሎን እዩ። ግን ካይፈተወ ንእስነት ቃሕ እናበሎ ከሎ ናይ ዓበይቲ ይገብር። ናይ ዓበይቲ ማለት እንታይ ማለት እዩ? ናይ ማለተይ እቲ ድልየታት ናይ ህይወት ከም ዘይትደሊ፣ ንኻልኣት ከም ትምነ ኮይንካ ኢኻ ትቐርብ ኖ። ሕጊ እዩ እዚ፣ ሕጊ። እስከ ብዘይ ቆቢዕን ቆቢዕን፣ ኣብዚ ዶ ንእሽተይ ትመስል ሕጂ ዋላ ኣበየናይ? ናይ ምስትውዓል ዓቕምታትካ እኮ እዩ። ኣብ ገዛ በይነይ ስለ ዝኾንኩ ዝነግረኒ ስለ ዘየለ፣ ምናልባት እዚኣ ሕጂ ግደፋ እንተዝብሉ ምገደፍኳ። ግን ኣነ እንታይ ኢለ ብጎን ኣእምሮይ በቲ ጎኒ እንዲኻ ትሓስብ፣ ብምሉእ ክትሓስብ ኣይትኽእልን ኢኻ። እዎ፣ እዎ፣ ገሊኡ ድኽም እብል እንድዩ። እቲ ድኽም ዝበለ ኣይፈልጥን እየ እዩ ዝብለካ። እቲ ንእሽተይ ኣተሓሳስባ ቆቢዖ ግበር ይብለካ ኖ። ይዛረበካ ማለት ዘይኮነሲ፣ ማለት እቲ ሓንጎል እዩ ዝእዝዝ። ሕጂ ከምዚ ጌርካ ቆቢዕ ገለ ክትርኢ ወይለይ ንኢሰ እባ እየ፣ ጋና እባ እየ፣ ናይ ቆልዑ ክገብር እየ፣ ናይ ቆልዑ እንድዩ ደስ ዝብለካ፣ ትዘልል፣ ትነጥር፣ ደስ ዝብለካ፣ ጋና ኣለኹ ትብል። ድሕሪ ኣሪካ ግን እንታይ ኢኻ ትብል? ወዲኤ ንዓኹም ጥራይ ይጥዓምኩም። ከምኡ ቻርጅ የለን። እወ፣ እወ፣ ቻርጅ የለን ገለመታት። ሕጂ ከምኡ ስለ ዝኾነ ዕብየትሲ ባህሉ ስለ ዝጸንሐካ እዩ እምበር ዕብየት ሰብ ኣይምነዮን እዩ። እዛ ስንኻ ለንቅነ ኣስተውዒለላ ዘለኹ። ካብ ቀደም ድያ? እወ፣ ካብ ቀደም እያ። ኣሃ። እንታይ ኮይና? እዚኣ እንታይ ድያ ኮይና መሲልኳ? ምናልባት ኣነ ብናተይ ግምት እዩ፣ ባዮሎጂ ተማሃርኩ። እወ። ግን ክውለድ ከለኹሲ እታ ስነይ ኣብዚ መስለኒ ቅድሚ ኩነት ወፂኣ መስለኒ በል። ሕጂ ምስ ኣረገት በይና ተፈልያ ወዲቓ። ሽፋ ኣስተውዕል። እዚ ናይ ተፈጥሮ ጉዳይ፣ እወ፣ እዚ ምናልባት ዓበይቲ ዶክተራት፣ ገለ ፕሮፌሰራት ተኣኪቦም ዛሩ፣ ግን ንስኒ ኢልካሲ፣ እዚ ኩሉ ሰብ ክተሸግር የብልካን እምበር፣ ባዕላ ወዲቓ ስቕ ኢላ። እናተዛረበ እኮ፣ ወብርጨ ክበልዕ ከለኹ፣ ጣዕ ኢላ ወዲቓ። ዳሕራይ ሓደ ነይሩ ከምዚ መስተውዓሊ ሰብ ገለ ከይደ፣ እንታይ ደኣ ኮይና፣ ካብዘን ኩለን ስንታተይሲ፣ ልክዕ ከምዚ፣ ምሽ ኣለካ እዚ፣ ኣለካ እንድዩ እዚ፣ እንታይ እዮም ዝብሎ እዚ? እዚ ተሪር ሓፂን እንታይ እዮም ዝብሎ? እወ። ኣቻዮ። ኣቻዮ። እወ፣ እዚ ተስ ኣቻዮ። ወላ ዓፅሚ ቁርጥም። እዚኣስ ፈልያ ወፂኣ። ዳሕራይ ሓደ እንታይ ብለኒ ከምዚ ናይ ትምህርቲ ገለ እዚኣሲ ማዕረ ጥንስኻ ምስ ተጠነስካ ሽዓ ወፂኣ። ዋእ። ንመን ጉይ? ኖ፣ ኖ፣ ብጌጋ ኣይበልኩን። እዚ ናይ ተፈጥሮ ሓይሊ ስለ ዝኾነ፣ ግን ንኸምኡ ተፈጢራ ስለ ተፈጥረት፣ ሕጂ ብርጭቕ ክትበልዕ ከለኻስ በይና ንምንታይ ደኣ ትስበር? ምኽንያት ኣሪጋ፣ ከምዚ ሰብ ኣሪጉ ዝመውት፣ እወ። ኣሪጋ እዩ። መዓስ እያ እዚኣ? ገሪሙኒ ይብለካ፣ ናይ ብሓቂ። ደጊም ደኣ ዳርጋ 12 ዓመት ትገብር። ምስ ወደቐኒ፣ እታ ስነይ ሒዝያ ናበይ ከይደ? ናብ ሓደ ምሁር ናይ ስኒ። ወላ ሓደ ኣሪጋ እያ እዚ። ቅድም ምስ በዓል ኣፍንጫኻ እያ ተሰሪሓ እዩ። ማገር መጋጎ እዩ። እወ፣ እቲ ሚሚሪማ ርሞረ። እወ። ኣነ ግን ኣብ ሚሚሪማ ዘለኒ። ኣርቲፊሻል የብልካን ስኒ። ኖ፣ ኖ፣ የብለይን፣ ጨሪሸ። ኣርቲፊሻል ዳ ከመይ ጌርካ? ተቐንደ ካይወጥካ። ኣርቲፊሻል እኳ ብምንታይ መዓስ ዲኻ ትገብር? በቒዐ። ኣታ ናይ ቀደም ስኒ ይደልየካኒ። ባዕለይ ስኒ ሰሪሐ ከእትወልካ እኮ እዩ። እዋ። ወላ ኣርቲፊሻል ባይፃወት። ዝገርም እዩ። ምሽ ኣለዉ በዚ ወርቂ ዝገብሩ በዚ እንታይ ማለት እዩ? በቒዐ። ናብራይ ገይረ። ኣነ ካብ ኣብዚ ዘእትዎ ወርቂ፣ ዋ፣ ፋታ ክበልዖ ገለ ምነ ማለት እዩ። መጀመርያ ግዜ ስኒ ሓደ ካብቲ ናይ ተፈጥሮና ናይ ገጽና መልክዕ እንድዩ። ናይ ስኒ ጉድለት ሕጂ ወዲ ሰብ ኩሉ ሻዕ ክቁንጁ፣ ክጽብቕ ገለ ይደሊ። እቲ ጽባቐ ከዓ ብተፈላለየ መልክዕ እንድዩ ዝመጽእ። ብኩሉ ክመጸካ ኣይክእልን እዩ። ብስኒ ክመጸካ፣ ደርጊ ስና ክጽብቕ፣ ደርጊ ስኑ ክጽብቕ ይብሉኻ እዮም። ደርጊ ስኒ እንተስኢንካ እውን ኣፍንጭኡ ሰብሲ ናቱ ስትራክቸር ኣለዎ፣ ናቱ ኣተሓናጽጻ፣ ናቱ ቅዲ ናይ ኣረኣእያ ናይ ወዲ ሰብ ገለ ስለ ዘሎ፣ ስኒ ሓደ ኣካል ናይ ገጽና ስለ ዝኾነ ኣገዳሲ እዩ። ሕጂ ዝያዳ ከዓ ንስኒ እንታይ ይሕዞ መሲልካ ጽሬት ኢለ ይኣምን ኣነ፣ ብናተይ ግምት እዩ። ብሓቂ። ኖ፣ ኖ፣ ግምት ኣይኮነን፣ ስነ ፍልጠታዊ እዩ። ምሳሌ ተደሪርካ፣ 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 ወላ ብጽፍርኻ፣ ወላ ጎጽጒጽካ፣ ወላ ማይ ጨው ካይተሃከኻ እንድሕር ኣድካዮ፣ እቲ ስኒ፣ እታ ሓንቲ ብዚኣ ወይ ምናዳ ምናዳ ርኢኻ ኣለኻ፣ እዚ ሽኮራዊ። ሽኮራዊ ከሎስ፣ እዚ መጠጥ ዝብል ምሽ ኣለካ። እዚ ከም በዓል ፓስቴ ገለ መለ። ንሱ ጨሪስካ፣ ንሱ ንእሽተይ እዚኣ እንድሕር ሓዲራ፣ ውጽኢታ ሓሰኻ እያ። ሕጂ ናይ ከምኡ ክእለት ተለካ እውን ስኒ ሕጂ ሱዳናውያን ካብ መን ከም ተምሃርዎ ካልእ ኣፍልጦም ካብ ሰቦም ንላዕሊ ዘይኮኑ ከለዉ ናይ ኣፍ ምጉጽጓጽ ክእለት ኣለዎም። ዓ፣ ኾ፣ ዓ፣ ሃ፣ ዋላ እቲ ገዛውቲ ኩሉ ኢኻ ትሰምዖ። ከም ዓ፣ ኾ፣ ዓ፣ ኾ፣ እንታይ ኮይኖም ኢኻ ትብል? ኖ፣ ኖ፣ ወላ እንድሕር ጎረቤትካ ሱዳናዊ፣ ወላ እስካ ብልዋ፣ ሃ፣ ሆ፣ ሃ፣ ምሸት ከዓ ከምኡ። ማ እንታይ ኮይኖም፣ ዳሕራይ ለካ ሓቆም እዮም ከዓ ትብል ባዕልኻ ከዓ። ለከ ስጋ ኣብዚኣ እንድሕር ሓዲራሲ፣ ስራሓ እያ ትሰርሕ። ብፍላይ ሽኮራዊ። ወላ ስጋ ኣብዚኣ እንድሕር እንተቐንያ እሞ ቻው። ሓሲኻ ተዛሚዳ ነቲ ዓጽሚ እንታይ ትብሎ፣ ነቲ ስኒ እንታይ ትብሎ ኣላ? ንስኻ እዚ ቦታ እዚ ኣየድልየካን እዩ። ተሓስኻ በልዖ፣ እናበልዖ፣ እናበልዖ፣ ዳሕራይ ናብ ቀንዛ ትኣቱ። ስለዚ እንታይ ማለት እየ? ካብ ኣሕዋትና ንላዕሊ ካብዞም ጥምቱና ጸሪና ዘይኮነሲ፣ ካባና ንላዕሊ ብኻልእ ጽሩያት ክኾኑ ይኽእሉ። ተደሪርካ፣ ኣፍካ ዐሪኻ፣ ካይጎጽጎጽካ ዐሪኻ ብምትእምማን እንድሕር ተገይራ፣ ስኒ ሓደገኛ እዩ ማለት እየ። ስኒ ከንብሮ ዝኽእል እውን ጽፈት ናይ ማይ፣ ዝተውዕል እስኪ፣ ማይ ኣውዒኻ ናተይ ኢልካ፣ ዋላ እናተደረርካ፣ ድሕሪኡ ጨው ጌርካ፣ ቡጥ እንድሕር ኢልካየን፣ እዚአን ኣብዚአን ዘለዋ ርስሓታት ብምሉእ እንድሕር ወፅየን፣ ንስኻ ስንኻ ጥሩይ እዩ። እዚኣ ግን ምን ይግበራ? ትሽትሺ ላጺ፣ ንፉዕ፣ ጭሕሙ ላጺ፣ ንፉዕ። ኩሉ ነገራት ክንገልጾ ዘይንኽእል ይላጺ፣ ወናይ ጽሬት ነገር ይላጺ፣ ብምሉእ። እዚኣስ ይርስዓ። እታ ቀንዲ ግን እዚኣ እያ። ንስኻ ተቆንዙ ኸ። እዋ፣ ንስኻ ተቆንዙ። ሕጂ እንታይ ማለት እዩ? ስኒ ኣተሓሕዛ ክእለት እንድሕር ኣለካ፣ ናይ ተፈጥሮ ካልእ እንድዩ። ካልኣይ ነገር ከዓ፣ ሕጂ እዚ መኣዛታት፣ ንምሳሌ ምስ ፍልስፍና ተኣሳሲርካ ባናና ይብሉና። ሕጂ ብቐዳይስ ጥራይ ናይ ባናና ኣጽኒዕና። ኣነን ሓብተይን፣ ሓደ ንእሽተይ ሓብተይ ኣላ። ባናና ፈውሲ ልቢ እዩ፣ ባናና ፈውሲ ገለ እዩ፣ ባናና ንደም ይሕግዝ እዩ። ድሕሪ ኪሎ ባናና ቆሪስና። ካልኣይ ከዓ ከይድና ዳሕራይ ገርመካ። ክልተ ዓይነት ፍልጠት እንዲ ዘሎ። ዳሕራይ ኣነን ሓብተይ እንታይ ኢለያ በይንና ኮፍ ኢልና ኩልና ቡና ኣንታ ሃላይ ባናና ጥራይ እንተዘንብረናስ፣ እዚ ኩሉ ዓለም ባናና ምኾነ። ጌጋ እዩ። በለስ ስቕ ኢሉ ይበቆለን። እንጣጢዕ ስቕ ኢሉ ኣይበቆለን። ኣብዓኸ ስቕ ኢሉ ይበቆለን። ስርናይ ስቕ ኢሉ ነናእሽቱ ንብላዕ ኢለያ። እዚኣ እንድያ ሓቂ። ልክዕ። ስርናይ ቁሩብ ካይርስዓና፣ እቲ ስርናይ ዝሰርሖ ስራሕ ኣብ ሰውነትና ስለ ዘሎ። ስገም ቁሩብ፣ ስገም ዝሰርሖ ስራሕ። ንምንታይ መስለካ? እዚ ሰውነትና ብምሉእ እንድሕር ኣስተውዒልካሉ፣ እዚ ናህና እዚ ኣብ ነፍስና ዘሎ እዚ ባእታታት እንድሕር ኣስተውዒልካ፣ ኣሰራርሑ ዝተፈላለየ እዩ። ምሽ በጊዕ ንሓርዳ? እወ። ከማና እያ ናይ በጊዕ ዋላ ሓሰማ ንሓርዳ። ሕጂስ እዛ ልብና ርኢኻ ኣሰራርሓ ኣስካል ከምዚ ቡና ዓይነት እሞ ፍልይ ዝበለት ገለ ከምዚ ሕብራዊት። እዚኣ ሳምቡኻ ተረኣ ፎኳስ እሞ ከምዚ ካብ ሊኒ ወፃኢ ኮይኑስ ገለ። እዚ ላሊሽና፣ ሕጂ እንታይ ኢለያ ንሓብተይ? በል ኢለያ፣ እዚ ሳይንስ ንግደፎ። ሳይንስ ሰፊሕ እንድዩ፣ ኩሉ ሳይንስ ንቀበሎ። ድሕሪ ሕጂ ኢለያ፣ ስጋ ርብዒ ኪሎ ከማን ኣይንገዝእና። ንገዝኣ ምስ እንታይ ንገብር? ናይ ቱምኒ ቱምኒ፣ ናይ ቱምኒ ቱምኒስ የለን። ናይ ፍርቂ ርብዒ ቱምኒ ንሳ ንገብራ። ካብኣ እንታይ ንረክብ? ገለ መኣዛ። ካብቲኣ ገለ መኣዛ፣ ገለ መኣዛ፣ ገለ መኣዛ። ደሓይ ባናና፣ ደሓይ ንእሽተይ ባባይ እናበላዕና፣ እንተረ ሙሉእ መኣዛ ንኸውን ኢላ። ባላንስ ዳይት። ባላንስ ዳይት ምስ ኮነ፣ ዓይነ፣ ግን ጥራይ ባናና እንድሕር በሊዕና፣ ገለ ሸነኽና ከጸብቐልና እዩ። እወ። ምናልባት እዚ ድሕረና ዘሎ መዓናጡና ገለ፣ ሕጂ እንታይ ማለት እየ መሲልኳ፣ ኩሉ ሻዕሲ ናብራኻ ጥራይ ዘይኮነ ዝዕረየካ፣ ኣካይዳና ምስ ኣተሓሳስባናን ምስ ብልሕናን ተመዛዘነ እንድሕር ኮይኑ፣ ቅርጽና ክጽብቕ ይኽእል። እወ። ምናልባት ኣብ ንበልዖ ናይ ኣፍንጫ በይኑ ይህሉ ኸውን፣ መን ይፈልጥ? ነፍንጫ ዝጠዊ ምግቢ ኣሎ፣ እወ። ትኽ ዘብል ኣሎ። ሓቂ? እዚ፣ እወ፣ ብሓደ ነብርና፣ ክንዲ ኩሉ ዝነብሩና እቶም ሳይንቲስት ናይ ዓድና ስታ ኣለኹ። ካሮቲ፣ ገና ካብ ቀዳማይ ካብ ሓደ። ንጋገ ኢና፣ ኣነን ሓብተይን ካብ ሓንሳእ ኢና ንቕመጥ ዘለና፣ ካብ ሰንዓፈ እንድያ መጽያ። እወ። ካሮቲ፣ ቪታሚን ኤ፣ ምናዳ ዝሓውኩ ደንበርበር ዝብል ዘሎ፣ ድሕር በሊዕዎ፣ ኣብዚ ኮይኑ ናቱ ኸዓ ንበይኑ ትምህርቲ፣ ኣብ ጎዳይፍ ዘሎ ጻጸ ክርኢ። ወይለይ ኢላ ከይዳ ኪሎ ጸዊቓ። ጸሚቓቶ። እንታይ ትብል? እወ፣ ጸሚቓ ገለ መለ መሓመድ ሓወይ፣ ኢሂ ገለ ትብል። እንታይ ኮንኩ እንተበልኳስ፣ ሓደ ምሁር መጺና ኣብ ገዛ። ኢሂ። ኣጋጣሚ ኳሮት ልዒልናዮስ ባናና ኸዓ ረሲዕዎ ኢላኒ። ኣብ ኮረርቲ ዘሎ ቪታሚና ኢሉኒ። እወ። እንታይ ዶ ንሰውነትካ ብሎ እዩ፣ ንጨጉርካ ጽቡቕ እዩ፣ ንዓይንኻ ምናዳ ሓውካ ዓይኑ ጸጎም ኣለዎ እንድዩ። እወ። ኣብዚ ኮይኑ ብጎዳይፍ ዘሎ ጻጸ ክርኢ ኣብልዕዮ። ብኡ እየ ጸሚቐ እናኣላ። ኣነ ኸዓ ካልእ እንዲ ኢልና ሓደ ኸዓ ዓሳ። ዓሳ ዝጸረየ ዓሳ ኸ እንታይ በለ? ዝጸረየ ቪታሚን ኣብ ዓለም እወ። ተጻረየ ኣብ ማይ ስለ ዝቕመጥ፣ ኣብኡ ዘሎ ሃይ ፕሮቲን ንላዕሊ ኮለስትሮል ከኣ ኣብሉን። ትመሃር ኢኻ ካብ ሓውካ ነው ካብ ሓደ። ኩሉ ሰብሲ ኩሉ ክፈልጥ ኣይክእልን። እወ። ስለዚ እንታይ በሃላይ መሲኳ? ወላ ስኡናት ንኹን መጠነኛ ስእነት ዘይብሉ ኣብ ዓለም የለን እንድዩ። እወ። ቁሩብ እንጣጢዕ፣ ቁሩብ ኣብዓኸ፣ ቁሩብ ስርናይ፣ ቁሩብ ስገም፣ በሰራርሓና ብተፈላለየ ኣሰራርሓ ጌርና እንተወሲድናዮ፣ ማዕረ እቲ ሰውነትና ብተፈላለየ ተሰሪሑ ዘሎ ንዕኡሲ ክቕልቦ ይኽእል እዩ። ሰውነትናስ፣ ዳይት ክበሃል ይኽእል። ምናልባት ብኻልእ ኣዛርብ ናህና ኣዘራርባ ተመዛዘነ ሰውነት ክትገብር ትኽእል። ሕጂ እቶም ምሁራት ናይ ዓድናስ እዚኣስ ከምዚኣ ጥቕሚ ኣለዋ ኢሉስ ነታ ጥቕሚ እልይ ኣይብላን እዩ። ግን ከምኡ ማለተይ ኢሉ ኸዓ ክምልስ ኣለዎ። ኣሃ። ባናና ከምዚ ንልቢ፣ ድኻም ናይ ልቢ ይሕግዘካ እዩ። እዚ ፈርስት ዳይጀስት ንምሕያኽ፣ ማለት ዳይጀስት ምሕቃቕ። ዳይጀስት ምግባር፣ ነዚ ምሻለካ እወ። ዝተመኮ ንብሎ ጨጎራና፣ እወ። ካልኣይ ነገር ንደምና ሕጉዞ እዩ። እዚኣ ካልእ ፍልይቲ እንድያ። ጥራይ ንሳ ነጊርኳ ከይዱ። ካልእ መኣዛታት ከኣ ኣሎ ክብለካ ኣሎ። ኮሚደረ ስቕ ኢሉ ኣይተፈጥረን። እወ። ኣብ ኮሚደረ ዘሎ፣ ኮሚደረ ኸዓ ምስ መን ሕጂ ይተሓጋገዝ? ምስ ባናና። ባናና ኪድ ለብኻ እሞ ኣዕሪ፣ ኣነ እውን ነዛ ሳምቡኡ ከዕርያ እየ ጽቡቕ ጌራ ከተንፍሱላ ምእንቲ። ናይ ሳምቡኡ ኸዓ ምስኣ ከይነግሩና፣ ጥራይ ናይ ባናና ምሽ ይነግሩና፣ ብባናና ንቕኒ። እወ። ካሮት ይነግሩና ብካሮት። ሕጂ ሓደ ሓወይ ከምዚ ከማኹም ቁሩብ መስተውዓሊ ኣብ ገዛና መጺኡ ብቐዳማይ፣ ከምዚ ከምዚ ጌርና ባናና ጥራይ እናበላዕና ኪዶ ነጊሩና ድማ ከምዚ ጌር እንተሎ፣ ኖ እኒ ኣወሃህድዎ ኸዓ እዩ። ደሞዝኩም ክንደይ እዩ? ኣብ መዓልቲ ክንደይ ክትገዝኡ ትኽእሉ? ጨኪንኩም ክንደይ ክትገዝኡ ትኽእሉ? ርብዒ ኪሎ ስጋ ንኽእል ኢና። የማን ጸጋም ኢልና ሳኾስቲራ ድያ ኣነ ለፍሊፈ ድየ ክነምጽኦ ንኽእል ኢና። ገለ መለ ኢለን። ሕጂ ካብታ ርብዒ ኪሎ ስጋ እንታይ ኢልኒ ትምህር ወዲ? ካብታ ርብዒ ኪሎ ስጋ ኣስተውዕል። ናይ ርብዒሲ ርብዒ ከማን፣ ናይ ርብዒ ርብዒ ውሰዱ። ኣብ ኣርባዕተ ምቐልዋ። እወ፣ ሰቕልዋ። እወ፣ ሰቕልዋ ዓቕምታት እንድዩ። ንሰን ምስ ገበሩ ዓቕሚ ከማን፣ ንሰን ምስ ገበርኩም ካብአን ፕሮቲን ትረኽቡ። እወ። ዋ፣ ዳሕራይ ከ ንብሎ። ካብ ሽጉርቲ ዐሪኹም ኣይተብስልዎ ገሊኡ። ማለት እንድሕር ሓሪሩ ጠቕሙ ስለ፣ ካብ ሽጉርቲ ገለ ጥቕሚ እወ። ዘይቲ ሓደገኛ ስለ ዝኾነ ኩኪንግ ሲስተም ኢልና ኸዓ። እንታይ ማለት እዩ ሕጂ ብትግርኛ? ሜላ። ሜላ ናይ ምኽሻን። ሕጂ ንሕና ኣባና ጸገም እንታይ ኣሎ መሲልካ? ቅድሚ እቲ ስጋ ምእታው፣ ቅድሚ እቲ ሽጉርቲ ምእታው፣ ገለመለ ምእታው፣ ገለመለ ዘይቲ፣ እቲ ዘይቲ ሕጂ እቲ መኣዛታት ኣይኮነ፣ እቲ መኣዛታት ናቱ ውደድ ናብ ስሚ ቅየር። ብኡ እንዲና ክንከይድ ኮና ከምዚ ንጉብጥ፣ ከምዚ እቲ ዘይቲ እኮ እዩ። ዘይቲ ቅድም ስጋ በሲሉ፣ ዘይቲ ብላዕሊ ምስ ገበርካሉ፣ ዳሕራይ ኮሚደረ ከዓ ብላዕሊ እንድሕር ጌርካልታ፣ ናይቲ ኮሚደረ መኣዛን ናይቲ ዘይቲ ዘይምህሳይን እንታይ ገብረካ ሕጂ? ሰውነትካ ጽቡቕ ገብረካ። ማለት እየ። ሕጂ ሲ እቶም ተምህሩና ማለት እየ። እቶም ተምህሩና ሲ ወይ መሊእኹም ኣምህሩና ወይ ሰለስተ ምፁና፣ ናይ ባናናን ናይ ኣራንሽን ናይ ኮሚደረን። እዎ፣ መብዛሕትኡ ግዜ እንታይ ድዩ ኣብዚ ህብረተሰብና ይኹን ኣብ ሕብረተሰብና እውን ንበል፣ ሕብረተሰብ ናይ ዓለም ብሓንሳእ ንርኣዮ እሞ፣ ወዲ ሰብ ብተፈጥሮ ሓደ ባህርያት ሒዙ ኣይመፅን እዩ። ንዒ ሕጊ ተፈጥሮ ግዲ ኮይኑ ሓሳድ፣ ጥዑም፣ ለዋህ፣ ተጃሃራይ፣ ምኩሕ ከምኡ ገይሩ ፈጢሩና። ንምንታይ ድዩ መሲልካ? ኣብታ ንሕና ንነብረላ ዓለም ኮይኑ ዝረኣየካ ድሕሪ ምስ ከምኡ ኣሎ ምሽ ይብሉኻ እቶም ካልኣት፣ ሓሳድ ኣሎ፣ ገለ ኣሎ፣ ገለ ይብሉኻ። ኣብዚ ህይወት እዚ ንስኻ ንምንታይ ዲኻ ተፈጢርካ? ንፈተነ ኢኻ ተፈጢርካ። ትፍተን። ነዚ ፈተነ እዚ ምስ ሓለፍካ ኢኻ ህይወት መቐረቱ ትፈልጦ። ሶ ኢሉ ህይወት ሲ ከምዚ ሶ ኢልካ ስሙዝ ኮፍ ዮሪ ኮፍ ኢልካ ትበልዕ፣ ካብ ሰማይ መኣዲ ዝመፀካ ገለ እንተዝኸውን ሲ ምናልባት ሲ ተፈጥሮስ ኣይምመቀረን። ሕጂ ሽግር ኣይኮነን ዘፅላእካ፣ ሽግር መስርሕ እዩ። ክትበልዕ ሕጂ ሽግር ክኸውን ይኽእል እዩ። ኦፍኮርስ ፀብሒ ክትገብር ሽግር እዩ። ዋላ ምስ ዝበላዕካዮ እውን ብንፋስ ድዩ ዝወፅእ፣ ብተፈላለየ ነገራት ክወፅእ ባዕሉ ሽግር እዩ። ግን እንታይ ድያ እታ ፀገም ሕጂ ኮይኑ ዝረኣየና ኩሉና ከም ኣሕዋት መጠን ማለት እየ፣ ኮይኑ ዝረኣየና እታ ሽግር እንታይ መስለካ? ፀገም እያ። ሽግር ናይ ተፈጥሮ እያ። ፀገም ባዕልኻ ተምፅኦ ጌጋ እዩ። ክትጋገ፣ ምክንያቱ ዝበለፀ ኣብ ልዕለኻ ሓደ ዓቢ ናይ ሜሞሪ ኣብዚኣ ሽከም ኣለሃካ። እዚኣ ዓባይ ጉዳይ፣ እዚኣ ብስብሒ ተሰርሐት ከባድ ነገር ዝረቐቐት እያ። እዚኣ ንምሉእ ሰውነትካ ተመሓዳድር። ሕጂ ኣብ ናህና ሕብረተሰብ እንታይ ኣሎ መሲልካ? ብእውነት ናይ ልበ ናብ ኩልና ስማ፣ ወዲ ሰብ ይፈርህ። ይፈርህ። ስለምንታይ ይፈርህ መስለካ? ከይሃርምዎ ገለ እንታይ ክኸውን እዩ? ዓለም ከመይ ክትከውን እያ? ሕጂ ሓጋዚ እንድሕር ዘይረኺቡ ክፈርህ ከሎ ኣዘራርቡ ተደናቕፎ። እንታይ በጃኻ እዚ ዓለም? እንታይ ከመይ እዩ በጃኻ? ኢሉ ምሽ ይፅወቅ። ሽዑ ልቦና ዘለዎ ሰብ ረኺቡ ኣይኮነን። ዓለም ባህርያታ ከምኡ እዩ። ከምኡ ኮይኑ ስለ ዝሰማዓካ እምበር ኣቦሓጎታትናን ኣቦታትናን ወላ ኣዳም ትቦና በቲ ናህና እምነት ከምኡ ገይሩ የሕሊፍዎ እንድሕር ኢልካ፣ እቲ ሰብሲ እንታይ ምስ ትፍሩስ የመሓይሾ። ፍረ ባህርያት እንድዩ። ካልኣይቲ ድማ ክነግረካ ኣብ ልዕሊ ኣርአ፣ ኖ፣ ኖ፣ ናይ ብልበ፣ እዚ ናይ ኣእምሮ መማህራን ኮይና ዘይኮነሲ፣ ካብ ሓውካ ትመሃሮ እንድዩ። ድሕሪ ምስ ፈራኻ፣ ነቲ ፍረኻ ዝኣልየልካ ምስ ሰኣንካ፣ እንታይ ትኸውን መሲልካ? ትጭነቕ። ትፍርሂ ዝኣልዮ ይስእን፣ ዝመኽረካ ትጭነቕ። ሕጂ ትፍረ ናይ በይንኻ ይኸውን። ከምዚ ዓለም በይንኻ ዝጸበበካ፣ ምስ ተጨነቕካ ዘረባ ትቕይር። ከምዚ ምሽ፣ ኣኽሱም እያ፣ ንዓለም እዚኣ እያ፣ ምሽ ትብል። ሕጂ እቲ ምሳኻ ኮፍ ኢሉ ዘሎ ብናብራ ስለ ትበልጾ፣ ብናብራ ሰላም ጥራይ ትረክብ ስለ ምናልባት ንስኻ ቪላ ኣለካ፣ ንሱ ኣብ ዚንጎ ቅመጥ፣ ግን ኣብ ዚንጎ ስለ ዘየጉየ ምሽ ሓዲሩ ኣሎ። ስለምንታይ እዚ ቪላ እናሓደረስ ዓለም ክስኡማ ዝብል ኢሉ መሊሱ የጸልለካ። ክላ ክስኡማ ክሓሳቡ ጸጊብካ ገለ መለ ንስኻ ቪላ እናተቐመጥካ ገለ ኣይኮነን። ንዕኡ ጸቕጢ ገይሩሉ ዘሎ እቲ መጀመርያ ክእለ ዘይከኣለ ፍርሂ እውን ክኸውን ይኽእል። ወላ ሓቂ ዳርጋ ትመራ። ድሕሪ እንታይ መጽእ? ድሕሪ እቲ ጭንቀት ዝኣልየሉ ምስ ሰኣነ ጸቕጢ መጽእ። ድሕሪ ጸቕጢ እንታይ መጽእ? ሸበጥ ናይ ጸጋምን ናይ የማንን ምቕያር መጽእ። ሕጂ ቅድሚኡ እንታይ ማለት? ከም ኣሕዋት እንዲና፣ ልቦና ዘለና ኣሕዋት፣ ንስኻ ትመኽረና፣ ኣነ መኸረካ። ቅድሚኡ ጥዑይ ሰብ ክረኽበካ ኣለዎ። ጥዑይ ማለት ጥራይ ናይ ትምህርቲ ጉዳይ ዘይኮነስ ብስለት ዘለዎ። እንታይ ኮንካ ደኣ ሎሚ? ምሽ ኣለካ ከምኡ ዝብለካ ሰብ። ስማዕ እስኪ፣ እንታይ ደኣ ተቐይርካኒ ሎሚ? እንታይ ኮንካ ኢኻ? ድሕሪ ኢልካ ክትነግር ኢኻ። ስቕ ኢለ ይብለካ እዚ ነፍሰይ። ኣንታ ከምኡ ይትበል። ጨዋታት ኣሕዋትና፣ ጨዋ ልቦና እሞ ርአ። ኣብ ዝኾነ ከምኡ ይትበል። እንታይ ኮንካ ኢኻ እታ? በይንኻ ዲኻ ተፈጢርካ? ዓለም ከምኡ እንድያ። ዋላ ሓደ ክፍታሕ ይኽእል እዩ። ኣጆኻ። እንድሕር ኢልካ፣ ምናልባት ካብ ጭንቀት ክወጽእ ይኽእል። ክገላገል። ግን ኣብ ርእሲ ጭንቀትካ፣ ንጭንቀት ከመዛዝን ዘይክእል፣ ንጭንቀት ትርጉሙ ዘይፈልጥ ሰብ ናብ መሊሱ ጽዒኑ ናብ ምንታይ የእትወካ? ናብ ጸቕጢ የእትወካ። ከመይ ይብል ዘይትብለኒ ግዳ ከም ጸወታ። ንስኻ ቪላ ኸኢልዎ ማለት ንሱ መዛዝዩ ቪላ ዘደቅስ መሲሎ። ስማዕ እንዶ፣ ገዛ ናይ ዝገፍሐ እኮ ኣይኮንካን፣ ልቢ ናይ ዝገፍሐ፣ ልቢ ክቐስን ኣለዎ። ከምኡ ምስ በሎ ክጭነቕ እዩ መሊሱ፣ ሕጂ ክጽለል እዩ። ንስኻ ጸጊብካ ሓቅኻ። ንሕና ደኣ እናንፎ ከማና ኣይኮነን፣ ንሱ ይኮነን እቲ ዘራርባ። ንዕኡ እንታይ ጸቒጥዎ ኣሎ ናይ ምፍላጥ ክእለቱሲ ኣይተዋህቦን እቲ ወዲ እቲ። ካብኣ ናበይ ግን ኣጋጣሚ ኮይኑ ከምዚ ከማኻ ጥዑይ ሰብ ከምዚ ሓወይ ጥዑይ ሰብ፣ ከምዚ ሓፍተይ ጥዕይቲ ሰብ እንድሕር ረኺብካ ግን እንታይ ኾንካ ኢኻ? ዘይ ዓለም ንኹልና ኢኹም እትገብረና። ኣይትዓሽው፣ ኣይትዓሽው። ወላ ሓደ እንታይ ዝግ በል፣ ህድእ በል። ወይ ከዓ በብእምነትካ ከዓ በስመ ኣብ በል። ወይ ከዓ እስላማይ ወይ ከዓ ኣዑዙ ቢላህ በል። ኣርሕቐለይ ኢልካሲ ገለ እንድሕር ኢልካ ሕጂ እንታይ ይኸውን? ወይለይ ናይ ኩልና ጸገም እባ እዩ ኢሉ የመሓድሮ። ኢልካ ሓቅኻ ጸጊብካ ማውኪ ንሕና ባዕልና ንፈልጦ ስለዚ ኢና እዋ ሕጂ ልቡ ምስ ኣጥፋእካሉ ወይለይ የኸይ ዘይርኹብ ረኺበ ኢላ እታ ሓንቲ ከዓ ትመጽእ። ምስ ተጻዕነት ጸጋምን የጋምን ሸበጥ ገይሩ ይኸይድ፣ ካብኡ የድሕነና ማለት እየ። ስለዚ ሲ ዕግበት ካብ ምንታይ ይመጽእ እንድሕር ኢልካ ኣሚንካ ምስካ ናብራኻስ ክትኣምኖ ኣለካ። ናብራኻ ማለት ብኻልእ ኣዘራርባስ ዓቕሙ ዝፈልጥ ሰብ ኣምላኽ ይምሕሮ እዩ። ምኽንያት ካልኣይ ክሰርሓካ ኣይክእልን እዩ። እግዚኣብሄር ሲ ንበሎ፣ እግዚኣብሄር ሲ ወላ ዘይኣምኑ እውን ናቶም ፓወር ገለ ብልዎ እንድዮም። ሓደ እዚ ሓይሊ ፈጢሩና ዘሎ ሲ ኣይጸልኣናን እዩ ማለት እዩ። ንሓደ ጉዳይ ክንሰርሕ እዩ ፈጢሩና። ያላ ንሓደ ነገር ንኽንፈት ካብቲ ዕላማ ወፂና ነብል ግን ሓደ ሓይሊ ኣሎ፣ ነቲ ሓይሊ ክንቃለሶ ኣለና። ምናልባት ብናይ ኣድማሳዊ ፍጥረት ካልእ ሓይሊ ክንብሎ ንኽእል፣ ብናይ እምነታዊ ጉዳይ ከዓ ኣብ ሃይለ መለኮታዊ እምነት ከዓ ሓደ ሰይጣናዊ ሓይሊ ኣሎ። ወይ ሰይጣን ተፈጢሩ ኢልካ ንኣምላኽ ክትሓቶ ኣይትኽእልን፣ ናብርከ እዚ ዓቕምኻ ኣይኮነን፣ ዘይምለስ ነገራት ስለ ዘሎ። ስለዚ እንታይ በሃላ እየ፣ ኩሉ ሻዕ ወዲ ሰብ ኩሉ ሻዕ ክነብር ከሎ እቲ ነገራት ተዋሂብዎ ዘሎስ ንዕኡ ስለ ዝግብኦ ከም ምዃኑ እንተፈሊጡ ወላ ብ2 ቅርሺ ይሕጎስ። ሓንቲ ከኣ ኣላ ወዲ ጀበሊ፣ ሓደ ዘዕለለኒ ንስኻ ዝበልካዮ እንድዩ። ኣብ ሓደ ዓይኒ ምድሪ ተራኺብኩም ሲ ዝበልዐን ዘይበልዐን ሲ ኩሉ ሰብ ዓይኒ ምድሪ ደኣ ራኸብ፣ ተራኽቦ እቲ ዓይኒ ምድሪ ዓይነት። እወ፣ ማለት ሲ ኩልና ሓደ ኢና። መዓር ዝበልዐ፣ ጠስሚ ዝበልዐ፣ ዘይቲ ዝበልዐ፣ ዝኾነሉ ዘይኮነሉ ሲ ማለተይ ሲ እወ፣ ቁልቁል ኣፉ ደገ ዝወፅእ የለን። ኣብኣስ ሓደ ኢኻ። ሕጂ እንታይ ማለት እዩ እዚ ሕጂ መሰካ? ኣብ ፍጥረትና ኣብ ረቋሒታት ሲ ሓደ ኢና ማለት እዩ። ምናልባት ካብ ረቋሒታት ዝፈልየና እንታይ መስካ? እዚ ነገራዊ እዩ። ከም በዓል ኣርማድዮ፣ ከም በዓል ገዛ፣ ከም በዓል ድሕሪ ምስ ተፈጠርካ ትነብሮ ንነገራት ምምሕዳር ብኡ ትፈላለ። ኣብ ተፈጥሮ ሓደ ስለ ዝኾንካ ግን 10 ግዜ ፕሮፌሰር ናይ ዝኾነ ነገር ኩን ካብ ሽቓቕ ኣይትፍለን ኢኻ። ሙሉእ ሰብ የለን። ግን 90 ካብ ሚእቲ፣ 80 ካብ ሚእቲ ብናብራ በልጸካ። ብናብራ ኢኻ፣ ብተፈጥሮ ኣይኮነን። ብናብራ ፈርካ፣ ንምሳሌ እቲ ማይ ምስ ተረኽበ፣ እቲ ማይ ኣጻፊፉ ምስቲ ዝሃቦ ደረጃ፣ ሕጂ ፍሉይ ፍጥረት ይኸውን ኣሎ ዘይኮነስ፣ እቲ ተዋህቦ ሽክና ኣብ ልዕሊኡ ዘሎስ ከም ዝሓስበሉ ኮይኑ። ሓሲቡስ ንነገራትሲ ኣብ ውሽጢ ባህርያት ማዕቢሉ። ንምሳሌ ማይ ኣፍሊሕኻ ምስታይ ብኣ በሊጹ እኳ ኣሎ። ማይ ስለምንታይ ትፈልሕ? ንስኻ ኣይፈለጥካዮን ኣለኻ። ምናልባት ማይ ምስ ፈልሐት ብታሕቲኣ ኖራ ዝመስል ስለ ዘሎ፣ ዋእ፣ ጌጋ እውን ክረኣየካ ይኽእል። መኣዝኡ እውን ጎዲሉ ክትብል ትኽእል። ግን ንሱ ካባኻ ዝያዳ ሓሲቡ ፈሊጡ፣ ሕጂ በዚኣ ብሓደ ነጥቢ በሊጹካ ኣሎ ማለት። ብኹሉ ተፈጥሮ ኣይኮነን በሊጹካ። ንምሳሌ፣ ንግሆ ተሲእኻ፣ ተጎጽጒጽካ፣ ኣፍካ ዓሪኻ፣ ክዳንካ ዝጨኑ ነገራትካ ኩሉ ኣቢልካ ምኻድ፣ ንምንታይ ብክልተ ነጥቢ በሊጹካ ኣሎ። ግን ሰብ ብምሉእ ነጥቢ ንሰብ ሓውካ ክትበልጾ ኣይትኽእልን። እዚ ናይ ተፈጥሮ ሕጊ ስለ ዝኾነ፣ ስለዚ ወዲ ሰብ ካብ ሓዉ ሰብ ዝበልጽ ማለት እየ። ኣብ ናይ ተፈጥሮ ሕጊ ዘይኮነሲ፣ ድሕሪ ተፈጥሮ ዝመጸ ዕብየታት በቲ ዝተዋህቦ ኣእምሮ ንዕኡ ኣመሓዲሩ ኣብኡ ኣብቲ ውሽጢ ባህርያት ዕብየት ዘርኢ ሰብ ብኡ ሕጂ ንበላለጽ ማለት እዩ እምበር ናብራ ዳሕራይ ከምኡ ስለ ዝገበርካ እውን ዕድመኻ እኮ ሕጂ መብዛሕትኡ ግዜ እዞም ብዙሕ ዘይነለሉ ኣሕዋት ገለመለ ክነዕልል ኮለና እንተ ዕድመኻሲ ረስዖ ኣይበሃልን እዩ። እዚ ዋላ ምስ ሳይንስ ኣይከይድን እዩ። ሳይንስ ዝጭበጥ ነገር እንድዩ። ካብ ሳይንስ ዝረቀቕ ኣሎ። ሕጂ እንታይ ብሉካ፣ ንስኻ 30 ዓመት ጋና ወይ 100 ዓመት ምንባር ብኮንትራት ድዩ? ሕጂ ኣነ እንታይ ይብሎም፣ ምንባር ካልእ ኣርእስቲ እዩ። ምናልባት መሞቲኻስ ጥራይ ሕማም ኣይኮነን፣ ብዙሕ ነገር እምኒ ክወድቀካ ይኽእል። ድንገት። እወ፣ ሸተት ኢልካ ክትወድቕ ትኽእል። ምናልባት ከይፈለጥካ ጽሉል ክሃርመካ ይኽእል፣ ከየስተውዓልካ ኳረንቲ ትሕዝ። ሕጂስ ከምኡ ይትበሉ። ወዲ ሰብ ንሕማም እዩ ዝቃለሳ እምበር ንሞት ክቃለስ ኣይክእል። ንሞት ትቃለሳ እንድሕር ኮንካ እዞም ዓበይቲ ሊቃውንቲ ኣይምሞቱን። ንዓለም ዝጠቕማ ክንደይ ኤነርጂ ዘምፅኡላ። ንምሳሌ ከም በዓል ዝዓቢ ዝነበረ ዓቢ ናይ ፖለቲካ ክኢላ ጆን ኬነዲ ብ1900፣ ጆን ኬነዲ ኣብ ቴክሳስ ምስ ሞተስ 100 ዶክተርስ ናይ ዓለም ተኣኪቦም። ግን ወዲ ሰብ ነታ ክስታይ እምበር እታ ስጋን ነፍስን ናይ ምፍልላይ ክእለቱ ወዲ ሰብ ጌጋ ስለ ዝኾነ ጆን ኬነዲ ዓሪፉ፣ ካብ ህይወት ዓሪፉ። ሕጂ እንታይ ማለት እየ? ገሊኡ ሰብሲ ንዝኾነ ሚዛንሲ ብንዕኡ ዝርድኦ ብናቱ መኣዝን ይመዝኖ። ገለ ምስ ፅቡቅ ናይ ብሓቂ እዚ ኢልካ እንድሕር ከይድካ ዓለም 40 ዓመት ክትመዝና እያ፣ 40 ዓመት ክትቅመጥ እያ። ኣቤትኩም ድዩ ኮንትራት ድዩ? ግን እንታይ ትበላ ንስኻስ ምናልባት እቲ ሳይንሳዊ ኣገላልፃ እንታይ ትበላ ክሳዕ ዘለኻስ ኣይትሳቐይን ኢኻ፣ ነፍስኻስ ተኣልያ ኣለኻ። ምናልባት ክኸውን ይኽእል። ግን ድሕሪ ሕጅስ 40 ዓመት ክትነብር ኢኻ ዝብል ዝኾነስ ኣይመፅን እዩ። ሰብ ብኮንትራት ኣይነብርን እዩ። ኣለዉ እናበልና እዮም ድዮም ሞይቱ። ስማዕ እስኪ ኣብ ሆስፒታል ተቐሚጡ ኸይድካ ኣደንጊፁ እኳ ናቱ ሕማም ሓሚሙ ኣደንጊፁ እኳ ኢልካ ኣብ ሆስፒታል ዓመት 6 ዓመት ዝተቐመጠ ተመሊስካ ኣብ ገዛ ብኻልእ ሓደጋ ትዝበኸይልካ ክመውት ከሎ እንታይ ይርዳእካ? ወዲ ሰብሲ ነፍሱ ክፈልጣ ከም ዘይክእል። ሰብ ነፍሱ እንተዝፈልጥሲ ኣይምነበረን፣ ምሞተ ማለት እዩ። ግን ሰብ ከባቢ እዩ ዝፈልጥ እምበር ነፍሱ ይፈልጥን። ነፍስኻ ምፍላጥ ማለት ግን ነፍስኻስ ኣይትፈልጣን ኢኻ። ምክንያቱ ነፍስኻ ተትፈልጥ ከም ድላይካ ምተፈጠርካ። ግን ተፈጢርካ ካበይ ከም ዝመፀኻ ስለ ዘይትፈልጥ እቲ ዝግብኣካ ዝተዋሃበካ ብእምሮ ንኽትሰርሕ ኢኻ ተፈጢርካ ክሳዕ እታ ግብእትኻ ትውድእ ማለት እዩ። ፅቡቕ እዩ ወዲ ጀበሊ፣ ብሓቂ ፅቡቕ ተንቲንካዮ። ናብ ካልእ ኣርእስቲ እስካ ክንሰገር። እንታይ ኣሎ? ደው ኢላትለይ ነይራ ኢልካ። እዋ ሓንቲ ሓፍትና ደው ኢላትለይ ነይራ። ካበይ እዩ? ካብ ሽወደን። ወይ ኤሌና ደየ ገለ ሽመ ኢላኒ። ልክዕ ነመስግነኩም። መጀመርያ ግዜ ንዓኻ ብጣዕሚ መስጊናካ፣ ንዮናስ ኣብርሃም የመስግኖ እየ ንዓኻትኩም ከምዚ ገይሮም። ግን ኢላኒ ኩሉ ሻዕ ክልተ ነገር ኢና ንሰምዕ ዘለና። ካብ ወዲ ኸረን ኢላ ታሪኽ ዝነበረ ዛንታ፣ ኣብ ሰውራ ዝነበረ ዛንታ ገለ፣ ካባኻ ድማ ቁሩብ ምስ ፍልስፍና ተኣሳሰረ። ሕጂ ሲ ኩሉ ሻዕ ሲ ንስኻን ወዲ ኸረን ሲ ኣይትቀራረቡ በሃሊት እያ። እወ ክልተ መስመር ክኸውን ኣሎ። ንሱ ካብ ዛንታ ክወፅእ የብሉን። ንስኻ ድማ ካብዚ ፍልስፍናታት ንሕና ከዓ ኢልናያ ደሓን እዩ ዝኾነ ኮይኑ በቲ ንዓና ዝርዳእና ጌርና እኳ ክነረዳእኩም ኢና። ሙሉእ ፍልስፍና ክመፀልካ ኣይክእል እንድዩ። ባህሊ እናሓወስካ ከምኡ ከዓ ንምሳሌ ተገብረ ዛንታ ኣብ ከባቢኻ እምበር ፍልስፍና ሲ ብጥልቀት ኣሊኻ ዳሕራይ ምውፃእ ከይኣብየካ ከዓ ምጥንቃቕ ፅቡቅ እዩ። ጥሕል ኣብኡ ከይንጥሕል ከዓ ገለ ዳሕራይ ዕብድብድ ርእስና ቆኒና ጥራይ ብፍልስፍና እዩ ዝነብር ኣይትብልን ኢኻ። ከባቢኻ መሲልካ ምንባር ባዕሉ ህይወት እዩ። ኣብ መንጎ 50 ሓሰውቲ ሕጂ ንስኻ ሓቀኛ እንድሕር ኮይንካ ኣይመፅን እዩ። ኣብቶም መንጎ 50 ሓሰውቲ ንስኻ ውፉይ ክትከውን ኣለካ፣ ክትቃለስ ኣለካ መሲሉ። እንታይ ክትከውን ኣለካ መሲሉ እኳ ንሓቂ ንኽትርእዮም ክትፅረፉን ኣለካ። እዚኣ ጌጋ እንድያ ኢልካ ጨናዊ ሓሳዊ መምህር ገይሩ እኳ እዩ ንዓኻ። ኖ ኖ ኣነ መዓስ ከምኣ ኢለካ ወላ ክባስኻ ንኽእሉ እኮ እዮም። ምክንያቱ ትሕሰት ከም ሓቂ ገይሮም ስለ ዝወስድዎ ንሳቶም ኣብ መንጎ 50 ሓሰውቲ ሕጂ ዓርኮም ክትከውን እንድሕር ኮይ ወይ ሓሳዊ ከዓ ክትከውን ኣለካ ንሰሙን። እወ ሓቂ እዩ፣ እወ ልክዕ እዩ። እወ ዝንጉርጉርካ ይሕስቡ እኮ ፃዕዳ ሕሶት እዩ ዘየለ። ብምንታይ ከዓ ትፈልጦ? ብኻልእ ነገራት ምሽ ንስኻ ተምፃሎም ትፈልጦ። ከምዚ ከምዚ እንድዩ እቲ ናህካ ነገር ሲ ገምጢሎም ሲ ምሽ ቀይሕ እዩ ገምጢሎም ባዕሎም ብጫ ለኽዮም እዚ ብጫ ይብሉኻ። ሓሰውቲ ከም ምዃኖም ሽዑ ትፈልጥ። በል ኮፍ ኢልካ ዓርኮም ትኾኑ። ንምሳሌ ኣብ ፈረንሳ ተገብረስ ብዩኒቨርሲቲ ዘይፍረድ ብኻልኣይ ክፍሊ ባዕሎም ይፈርድዎ። ባዕሎም ብንዖም ዝሰማምዑ። ኦ፣ ከምዚ እንድዩ፣ ከምዚ፣ ከምዚ ዝኾነ፣ ከምዚ። ኣይኮነን፣ ጠፊእኻ ኢኻ ካብታ ጉርቦ ወፂኻ። ኦ፣ ኣይክተስተውዕል እኮ። ትትንትኖ፣ ድሕሪ ኢልካ እሞ፣ ግደፎ፣ ሻሃብ እየ ዝብላ። ወይ ትሕሰስ ምእንቲ ክመዓራረ። ኣይኮነን፣ እዚኣስ ጌጋ እያ፣ ገለ እንድሕር ትብል ኣለኻ፣ ክንደይ ባእስታት ኣሎ። እሞ፣ ካበይ እዮም ኣምፂኦሞ እዚ? ኖ፣ ኖ፣ ኣነ መዓስ ካልእ እብለካ ኣለኹ፣ እዛ ትብላ ዘለኻስ፣ ኣነ ዋላ ኣብ ፅሑፍ ሪኣስ ከምዚኣ፣ ከምዚኣ ትብል። እንታይ እዩ እዚ? ካበይ ዝመፀ ፍጥረት እዩ? እወ፣ ዳሕራይ ሕጂ ንዕኦም ክትዕርዮም ክትውልፎ ኣለካ። ሕጂ ነይሮም ጉርቦና ሓሰውቲ ሲ፣ ናይ ብልበ ጉርቦና በስመራ ነይሮም ምሂዞም ከዓ እኳ ዝኸውን ተዝምህዙ ፅቡቅ እዩ። ዘየለ ባይታ እኮ እዩ። መሊሶም የደንቁሩኻ። ንምሳሌ ሲ፣ ወላ ብዓይኒ ፍልጠት ንማኪናስ ከመይ ጌራ ከም ትዕረ ገለ መለሲ ብንዕኡ ዝረድኦ ወይ ብጌጋ ዝዓረየ ገይሩ ይገልጸልካ። ምሳሌ ቦቢና፣ ቡቲና ገለ ምሽ ዝበሃል ኣሎ። እወ። ሕጂ ዘሎ ነገር ናይ ምግላጽ ክእለት ምሽ የብሉን። ንዕኡ ብዝሰማምዖ ገይሩስ ነቲ ሓድሽ ሜካኒክስ የጋግዮ። ዋ፣ ባኬሪ ኻለኻ ብጎኒ፣ ጎኒ ከማን የብልና፣ ባዕሉ ጎኒ የውፅኣል። ብጎኒ ምሽ ዳእስራ፣ ደሓይ ምሻ፣ ደሓይ እታ ጎማ ምሽ እዛ፣ ወጎማ ኸዓ የብላን። እዋ። ስቕ ኢልካ እሞ ኢኻ ትብል። ደሓይ ሪኣ፣ ከምዚ ጌርካ ምስ ኣሰርካ፣ ናብ ቲቢተ፣ ኣነ ባዕለይ ፈቲነያ እዚኣ እዎ። ዋ፣ ሱቕ ትፈርህ። ድሕር ገለ ተባሂሉ፣ እቲ ኩባያ ገዲፉ ባእሲ ነገር ኢኻ ደሊኻ ንልወረ ባንኮ ድይብ። ዎ፣ ደሓን ተጋግየ ኣነ። ሕጂ ከምዚ ዓይነት ግሩቦታት ኣለዉ። ሕጂ ነዞም ግሩቦ እዚኣቶም እንታይ ክትገብሮም ኣለካ? መጀመርያ ንዕኦም መሲልካ ኢኻ ትኣትዎም። ንሶም ከዓ ግን ፍርቂ ሕሶት፣ ፍርቂ ሓቂ፣ እቲ ነገር ዝንጉር። ዳሕራይ ክትመልሶም ትፈልጥ ኣለኻ። ነዞም ግሩቦ ዳሕራይ እናምፀኹ፣ እናምፀኹ ጌጋ፣ ዳሕራይ ከዓ እምነታት እናሓወስኩ፣ ናይ ክርስትና፣ ናይ ምስልምና እናሓወስኩ፣ እናመለስኩ፣ ናይ ብልበ ኣብኣስ ተዓዊተ እየ። ደሞዝ እየ ዘይወሰድኩ እምበር፣ እናመለስኩ፣ እናመለስኩ፣ ኣታ ጌጋ እዩ፣ ኣታ ከምዚ፣ ኣታ ዳሕራይ ኣብ መጨረሻ እግዚኣብሄር ኣሎ፣ እግዚኣብሄር ይቐፅዕ እዩ ኢሎም እቶም ተዋህዶ ኣሕዋተይ። ነቶም ኣስላም ኣሕዋተይ ከዓ ረቢ ከዓ ቀሊል ክልተ ግሩፕ እዮም፣ ኣስላምን ክርስትያን ናይ ዓድና እንድዮም፣ ሓሰውቲ እዮም ነይሮም። ማዒለ ተጠንቀቕ፣ ፈጣሪ ንምንታይ ሓሲኻ ክብለካ፣ ሰብ ኣጋጊኻ ክብለካ እዩ። ገለ ክብሎም ምስ በሉ፣ ነቲ ሓሶት እናገደፍዎ ሕጂ ኣብ ሓቂ ዝመስል እናመፁ ከይዱ። ሕጂ ነዞም ግሩቦ ምስ ተዓዊተሎም፣ እወ። ግሩቦታት እንታይ ኢሉ ኣውፂኦምለይ እስኪ መሰካ? ለባም ሰብኣይ እዩ። ኣሃ። ሕጂ እንድሕር ፋታ በልዑ ኣለዉ፣ ሲጥ የብሎ እዩ። ንዓና ገሊኦም ብጥልያን ፓድሮኔ፣ ፓድሮኔ፣ ፓድሮኔ ማለት ኣያና ኣቦና ማለት እዩ። ፓድሮኔ፣ ንዓማስ ቅድም ክህረም እየ ሓሲበ ነይረ ዳርጋ ማለት ሲ መስዋእቲ ከምዚ ናይ ሜዳ ዘይኮነ ሲ እወ። ምሻለካ ዳርጋ ምስ ጸፋዕኹ፣ ምተሃረምኩ። ኣነ ከዓ ንፍርህ ከም ስትራቴጂ ወሲደዮ። ምንቦ ገለ መለ ገለ ግን ሕዞ፣ ሕዞ ገለ መለ ገለ እምበር ታሪመ እኮ እየ ነይረ ሓደ መዓልቲ። እዚኣስ ሓቂ ኣይኮነትን። ምስ በልካ። እዎ። መዋእልና ሓሲና ሲ እዚ ሰብ እዚ መፂኡ ንዓና ከምህረና መን ኮይኑ? ይብሉ። ዋ! ምርከሶ ኢልካ ኣይኮነን። ማለት እኮ እዩ። ወ ዝለመድካዮ ሕሶት እሞ ምስ ደምካ ዝተወሃሃደ ሓደ መፂኡ መምህር ኮይኑ ሓቂ ተዛሪቦ የሕቅቐካ ኣሎ ማለት እኮ እዩ ብናቱ ኣረኣእያ። ሓቂ ተዛሪብካ ስሓቕ። እወ፣ ዳሕራይ ግን ዝንጉርጉር እናኸነ፣ ዝንጉርጉር እናኸነ፣ እናተሓዋወሰ፣ ኣነ ኸዓ እናተወፈኹ፣ ወላ ይፅፍዑኒ ደሓን እናበልኩ፣ ሕጂ እንታይ ኮይኖም መስለካ? ንሓቅስ እናለለይዎ ኸይዶም። ይነው ድሕሪ፣ እወ፣ ብጥበብ። ሕጂ ትፈልጥ ኣለኻ፣ ከምኡ ስለ ዝኾኑ ነብሶም ከዓ ዕረ ኣሎ። ዳርጋ ብሓቅነት ተመርኪሶም ንሰብ ምብዳል ገዲፎሞ። ጽቡቕ ጽቡቕ። ዓዊትካ። እዋ፣ ከምዚ ማለት እየ። ገሌና፣ ምሕሳው ከምዚ ኖርማል ኢና ንሓስቦ። እዋ። ንኣብነት ኣብ ሞባይል ንምጻእ ሕጂ። እዋ። ሞባይል ግቡእ ኣገልግሎት እናሃበት ከላ ክንደይ ኢና ንሕሱ ብቴሌፎን? እዋ። ደዊለልካ እብለካ። ደዊለልካስ መስመር ኣይነበረን ትብሎ። ዘይደወልካሉ። እዋ። እቲ ሓጢኣት ነታ ሞባይል ነቲ ኤሪተል እኳ ኢኻ ተሰክሞ ዘለኻ። እዋ። ወይ ከዓ ደዊለልካስ መስመር ኣቢኒ እዋ። ትብል። ብፍላይ ኣብ ሞባይል ዘሎ ሓሶት እሞ ካልእ ነገር እዩ። እዋ። ካብ ኩሉ ዝኸፍአ ከዓ እንታይ እዩ? ሓሶት ንደቅኻ። ኣብኡ ኮፍ ኢልካ ከለኻ ሲ ኣብ ተደዊሉ ከሎስ የለን በሎ ትብሎ ነቲ ውሉድካ። እንታይ ኢኻ ትምህሮ ዘለኻ ነቲ ቆልዓ? እዋ። ኣብ ምትላል። ሓሶት እምበር። እዎ፣ እሞ ምትላል ምስ ተኣሳረ፣ እዋ። እወ። ኣይጠዓመካን፣ ናትካ መሰል እኮ እዩ። ወዲ ጀበሊ ደዊልካለይ ኣይጠዓመንን፣ ክዓጽወካ እውን እኽእል እየ። እዋ። ካንስል ክብለካ እኽእል፣ ተደልየ እቕበለካ። እዋ። እዚ ናተይ ናይ ሕልና እዩ። እንታይ ኾንካ ዘይተቐበልካኒ እንተ ኢልካኒ፣ እቲ ምኽንያት ክነግረካ ጽቡቕ እዩ። ደዊልካለይ ኢለ ካብለካ፣ ርእየካ ከለኹ እኮ እዩ ኣብዚ። ኣብዚ እኮ ኣለኻ፣ ወዲ ጀበሊ ዝብል እኮ ኣሎ፣ ኣብዚ እኮ እዩ ዘሎ። ሕጂ እዚ ሓሶት ትብሎ፣ ገሌናስ ከምዚ ሓጢኣት እውን ጌርና ኣይንሓስቦን ኣለና። ገበን እኮ እዩ ሓሶት። እንታይ ድዩ መሲሉካ ዮናስ? እወ። ነገራት እኮ ልምዲ እዩ። እቲ ልምዲ ሓያል እዩ። ንምሳሌ ሲ ኮፍ ኢልካ ከለኻ ንስኻ ወላ ሽጋራ እንዶ ባኮ ርኤ። ኣብ ሽጋራ ባኮስ እንታይ ጽሑፍ ኣሎ? ኮዝስ ካንሰር ይብለና። ኦ፣ ምሽ ኮዝስ ካንሰር ግን ትሰትዮ። ግን ነቲ ሽጋራ ጌጋ ከም ምዃኑ ንዓይ ትነግረኒ። እዋ። እናገበርካዮ። ሕጂ እንታይ ድዩ መሲሉካ? ልምዲ ማለት እታ ሽጋራ ተስትየካ ዘላ ልምዲ እያ። እዋ። እምበር ልክዕነታ ሕሶት ድማ ስለ ዝለመድካዮ ኢኻ እምበር ስለ ትፈትዎ እኮ ኣይኮንካን። ሕሶት እዋ። ስለ ትፈትዎ ኣይኮንካን። ነቲ ሕሶት እኮ ኣይትፈትዎን፣ ክትፈትዎን ኣይትኽእልን ኢኻ። ግን ትለምዶ። እዚ እናለመድካዮ፣ እናለመድካዮ፣ እናለመድካዮ ይወሃሃደካ ምሳኻ። ስለዚ ሕጂ እንታይ ትኸውን ንስኻ? ነቲ ሕሶት ተዘይጌርካ፣ ከምዚ ወልፊ ሽጋራ ዝሕዘካ ተዘይሓሲኻ ንምንታይ በለኒ ንምሳሌ፣ ሓንቲ መኽሰብ ዘይብልካ፣ ሓንቲ ዋላ እቲ ሰብሲ ዋላ ክረኽብ፣ ኣሎ፣ ይሄ ደኣ ከመይ ኣለኻ? ጥዕና ደሓን ዶ ኣለኻ? ገለ መለ። ኣበይ ኣለኻ? ምሽ ይብለካ። እቲ ክውንነት ስለ ዘይለመድካ፣ ክውን ነገር ናይ ምዝራብ ክእለትካ ስለ ተዳኸመ፣ እንድሕር ከምኡ ለሚድካዮ ስለ ዝኾንካ ከም ሽጋራ፣ ምሽ ኣብ ዘለኻ፣ ኣብ ሓዝሓዝ ከለኻ እንታይ ትብል መሲልካ? መንገዲ ባጽዕ ኣለኹ ዝብል። ግን መኽሰብ ከኣ የብሉን። መኽሰብ ተለዎስ ምናልባት ሓቁ ሓልዩ እዩ፣ ነቲ ነገራት ካይበላሸወ ኢሉ ክትብል ኣይትኽእል። ግን እሱ ልምዲ እዩ በስ። ገሊኡ ሰብ ሓሶት እንድሕር በዚሑ ገለ መለ ክሳዕ ሓቂ ትርስዕ እዩ ዝገብረካ። ሕጂ መጀመርያ ሰብ ከድሕነካ ክኽእል ኣለዎ። ከም ፈታዊ፣ ከም ዓርኪ፣ ክውን ነገር ነው። ሓቂ ድሕሪ መጋረጃ እንድዩ፣ ሓቂ ተወፋይነት እዩ። ሓቂ ሲተር ክውን ንዓኻ ከየሕፍረካ ንበጊዕ ሲ ጤል ክትብሎስ ኣይጥዑምን እዩ። በጊዕ በጊዕ እዩ። ካልእ ነገራት ክብድ ዝበለ ምናልባት ክህሉ ይኽእል። ሕጂ እንታይ በሃላይ መሲልካ? ገሊኡ ሰብ ከም ልምዲ እዩ ዝወስዶ። ይስበሎ። ነብስና ነብስማትና ምናልባት ንሕና እውን ኣይንሕሱን ኢና ንብል ኣይንኽእልን። ኣይንኽእልን። ሕጂ ንምሳለሲ እዋ፣ ሕጂ ንምሳለስ ኣነ ተጸጊመ ምእንቲ ሰብሲ ካይቅየም ሕሶት እውን ክበሃል ኣይክእልን እዩ። ንምሳለስ ካይቅየም፣ ንምሳለስ ኪድ ንመን ሽሙ እከለ፣ እከለ በሎ ምሽ ይብለኒ። ይህ ደኣ ከይድካ ዶ ናብኡ እንድሕር ኢሉኒ፣ ቀሪበ ኣለኹ እናዕለልኩ። እንታይ ማለት እዩ እዚ ሕጂ? ስራሕኻ ኣይጽየቐልካን እየ፣ ደሓን እየ ከተብለካ። መኽሰብ ዘይብልካ እኮ ኢኻ። ኮፍ እስካ ኮፍ ኢልና ርኣ። እዋ፣ መጽእ ኢለ ሕጂ ኣብዚ ኮፍ ኢለ ርአ፣ ኣስተውዕል። ኣመል እንድሕር ገይረዮ፣ ስቕ ተኢለ ሓቂ እንተተዛሪበ ክሓምም እየ ርእሰይ፣ ምሳይ ዝዓበየ የለን። ኣስተውዕል ሕጂ፣ ዘረባ ብሕሱ። ትማልሲ ሓንቲ ፈረንሳዊት መኪና ገይራ በዚ እናሓለፈት ፊስካ ገይራለይ ትፈልጥ? ንስኻን ናይ ምስትውዓል ዓቕምኻን እዩ። ዳሕራይ የለን እኮ እቲ ነገር። ባዕለይ እኮ እየ ዝሰርሕ ዘለኹ፣ ፊክሽን እየ ዝሰርሕ ዘለኹ። እዛ ጓል እዚኣ ጸዊዓኒ። ዋ፣ ጸዊዓ እንታይ ኢላካ ክትብላ ክገርመካ እዩ። መጺኣ ንዓ ገለ መለ፣ ኣነ መልክዕካ ብጣዕሚ ተደኒቐሉ፣ ገለ መለ ንዓኻ ዝመስል ስለ ዘይረኣኹ፣ ሎሚ ብሓንሳእ ክነምሲ ኢና ገለ ኢለ፣ ምስ ኣብቲ ናይ ኤምባሲ ናይ ፈረንሳይ ሓዲርና፣ ንጎ 300 ዶላር ሂባኒ። ሕጂ እቲ ዝሰምዕ ጥዑይ እንድሕር ዘይኮይኑ፣ ከመዛዝን ስለምንታይ? እንታይ ስለ ዝኾነ ንሱ? ንሳ ኸ ስራሕ የብላን ድያ? ቁመና ናይዚ ሕሉፍ ድዩ? ክትብል ክትክእል ኣለካ። ዝወፀ እዚ ዝመፅእ ወረ ወላ እዚ ብሽቕሉ ዝሰምዖ እኮ ኩሉ ሕማማት እውን ክኸውን ይኽእል። ሕጂ ሲ ከምኡ ዝብሉ ኣለዉ። ኮፍ ኢልካ ኣለኻ ምሽ? ዓቕሉ ጸቦ። ሓቅኻ ይዛረብ። ክውንነትካ ይዛረብ። ምስ ክውንነት ተኣሳሰረ ህይወት የብሉን። መብዛሕትኡ ህይወቱ ሕሶት እዩ። መጺኡ ገለ መለስ ትማሊ ባእሲ ዘይነበረስ ባእሲ ነይርዎ ዝብሉኻ ኣለዉ። ስለ ዝጸልኡኻ ወይ ሕማቕ ስለ ዝደልዩ ኣይኮኑን። እቲ ሕሶት ልምዲ ስለ ዝኾነ፣ ሕጂ እታ ነፍሲ ትረዊ፣ ብሕሶት ተሰርሐት ነፍሲ እንድያ። ማለት፣ እሞ፣ ወዲ ወንጌል ጌትና ዝመዛላ፣ ቁልቁል ኣፉ ተኺሉ ለጋ ኣብ ስዋ ኣትይዎ ርእሱ። እዎ፣ ከምዚ ተኣምራታዊ ዘረባ። ኳዕ፣ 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 ዳሕራይ ኣልዒልዎ። እሶም ከዓ ሓሰውቲ ስለ ዝኾኑ ይርስዕዎ እዮም። ወሓሰውቲ ንሓሰውቲ እዮም ዘውርዩሎም። ሕጂ እዚ ባዕሉ ነፍሱ ዝኸኣለ ህይወት ስለ ዝኾነ፣ ካብዚ ከድሕነካ ዝኽእል መን እዩ? ትፈትዎ ሓው፣ እንታይ ገደሰካ? እንታይ ገደሰካ ነዛ ነብስኻሲ ኣብ ዘይኮነ ኮለል ተብላ? ኣብ ክውንነት ግዳ ዘይተብል ኢሉ ዝመኽረካ እንድሕር ዘይረኺብካ፣ ወላ ንዓኣ ሒዝካ እውን ኣብ ውድቀት ክትኣቱ ትኽእል ኢኻ። ሰብ ክነዕቐካ ክእል፣ ከናሽወካ ክእል፣ ኣብ ቅድመኻ እውን ክዛረብ ኣይደልን እዩ። ምኽንያቱ ወላ ንነብስኻ እናሓሰኻላ ትሕስወሉ ዘይብልካ ከለኻሲ ነገራት ክነግረካ ኣይደልን እዩ። ሓዊሱ ክዛረብ እዩ ገለገለ። ምሳሌ ሕጂ ናይ ሕሶት ኣመል እንድሕር ኣለካ ምጽእ ተኢልካ፣ መብዛሕትኡ ሰብ እኮ ስቕ እዩ ዝብል። ስቕ ይብል። ካብዚ ዝኸፍእ ዕድል የለን። ወላ ዕላል ናይ ገዛ እኮ እዩ ዘእስር። ገለ ገለ መለ ዓበይቲ ዘረባታት ዘይኮነ፣ ንሰብ ዘጋጩ ዘይኮነ፣ ወላ ካልእ ነገር ትጸልኦ። ብርኬ ኣብ ሕብረተሰብ ንጹግ እዩ። ሓሳዊ ሰብ ሕማቕ እዩ። ሕጂ ግን እብለካ ኣለኹ፣ ነናእሽቱ ሕሶታት ካብ ሕብረተሰብ ዘይኣልየካ ኣሎ። ከም በዓል ምምኽናይ። እወ፣ ከምዚ ሓሲኻ ምዕራቕ ዝበሃል። እወ፣ ከምዚ ሓሲኻ ንምሳሌ ሲ ኣብ ነገር ካብ ዝኣቱ ኢልካ ይቑጸር እንድዩ፣ ግን ሃሳስ ዝኾነ ሰብ ዘይሃሲ ዘረባታት እዩ። ዘየለ ነገራት ኣብ ስድራ ቤት ዘየለ ነገራት ዘምጹ ኣለዉ። ዘየለ በቃ። ስለ ዝጸልኦም ኣይኮኑን እቶም ስድራ ቤት። ዘይከውን እንድሕር ዘይተዛሪቡ ክድቅስ ኣይክእልን እዩ ለይቲ። ዲዚዝ እዩ፣ ከምዚ ሕማም እዩ። ሕጂ ከምዚ ዓይነታት ስለ ዘሎ እዚ እዩ ነቲ ህይወት ዘኽብዶ ማለት እዩ። ንከምዚታት ክትቃለስ እዞም ሰባት ከምዚኦም ዓይነት እንድሕር ፈሊጦም ዘየለ ብሰብነትካ እውን እቲ ዘየስተውዕል ሰብ እውን ሓቂ መስሎ። ዋላ ፈልጠኒ ኣነ ዘይፈልጥዎ እኮ እዮም። ቅድሚ ኣሜሪካ ምኻዱ ፈልጦ እየ። እታ ኣሜሪካ ምኻዱ ስለ ዘሕረቐቶ ሕሰት ስለ ዘበሎ። ዋ፣ ኣበይ ትፈልጦ ገለ ምሽ ትብሎ። እሱ ከዓ ዳሕራይ ከምዚ በስመራ ዝነበረ ምስ ዳሕራይ ኮፍ ኢልካ ምስኡ እንተዘንተኻ ሓቂ መሲሉካ ግን ኣበይ ደኣ ዓብያ ግን ኖ፣ ኣነ ኣስመራ ኣይፈልጦን እየ። ብሱዳን ገይረሲ በዚ ምሽ ኣለካ በዚ ዶባት ናይ ኤርትራ እወ፣ እወ። ከም በዓል ሙልቂ ዝገርም ኣብኡ እንዲኻ ዓብኻ። ሕጂ እሱ ኣብ ዓብዩ ከሎሲ እቲ ከም ወዲ ኣስመራ ገይሩ ዝገልጾ ክሕሱ ስለ ዝደለየ እዩ። ጽቡቕ ተኸዲኑ ገለ ጽቡቕ ምኽዳንሲ መሰል ናይ ወዲ ሰብ እዩ። እወ። ኣነሲ ክዳንሲ ኖ፣ ኖ፣ እስኻስ ወዲ ከተማ ኣይኮንካን ዝጎልፎ ይግባእካን ኣይብሉኻን እዮም። ክዳን ከዓ ወሳን ሕጂ ተኸዲኑ ገለ መለ ሕጂ ከም ወዲ ኣስመራ ስለ ዝቐንኣሉ እንታይ ብለና ንዓና ኣይፈልጦን እዩ ነቲ ወዲ። ድርባ እዩ ነይሩ። ኣዲኡ ቆናኒት እያ ነይራ። ኣልዕል ኣቢሉ። ስለ ጸሎት ጥራይ ይኮነ ሓዊሱ ምስ ቅነን ምስቲ ዝለመዶ ሕሰትን ገይሩ፣ ዋ፣ ዋይ፣ ትፈልጥ ኢኻ እታ? ከመይ ጌርካ ደኣ ፈሊጥካ? ወ፣ ሓደ ድርባ እዩ ነይሩ። ኣብ ዕዳጋ ዓርቢ ነይራ ኣዲኡ። ዳሕራይ እቲ ሕሰት ህውኽ እዩ። ምኽንያቱ መደብ ናቱ እዩ። ከምዚ ናቱ ቤዚካል ክእለቱ ስለ ዝኾነ ይኽእል። ወላ ዕዳጋ ዓርቢ ነይራ ኣዲኡ ገልመ። ሕራይ ኣጋጣሚ ኮይኑ እምበኣር ከምኡ እዩ። ሪኢኻ ኣለኻ ድርባ እዩ ነይሩ ገለ መለ ሕጂ እዩ ሰብ ኮይኑ። እቲኣ ሕስድና ከም ምዃና ፈሊጥና ትዘራርብኡ ገለ። ዳሕራይ ካልእ መዓልቲ ብኻልእ ምኽንያት እና ገለ መለ ገለ ገለ ከመይ ገለ ኢልና ገለ ትሕትና ኣለዎ ንዕልል። ብገለ ምኽንያት ተራኺብና። ከምዚ ኣብ ጉዳይ ነይሩ፣ እንዳ ሓዘን ነይሩ ገለ። ገለ ገለ ሓይ ገለ ካበይ ዲኻ ኸይድካ? ነቲ እውን ክነካፍኦ ይደለና፣ እንታይ ኣትወና? ምናልባት ይበኣሰና። ከምዚ ኢሉ እኳ ኣይበሃልን እዩ። ሱዳን ነርካ ቅድም ገለ፣ ኣነ ከዓ ሱዳን ነይረ ገለ መለ ገለ። በየን ኣቢልካ ደኣ ኣቲኻ? ኖ፣ ኖ፣ ቀደምሲ ሙልቂ፣ ዓድናሲ ሙልቂ። ከም ኣነ ኣስመራ ንመጀመርያ እየ መፅየ። እቲ ቅንዕና፣ ብቕንዕና ስለ ዝዓበየት ሰብ። እምበር ኣስመራ ንኹሉ እያ ትብፅሖ። እወ። ኣስመራ እሱ ይኮነን ጥልያን ዓብዮም ላ፣ እሱ ጉዳ ወዲ ዓዲ። ኖ፣ ኖ፣ ኣነ በዚ ገይረ ብሙልቂ ገይረስ ጭውነት እዩ እዚ። ብሙልቂ ገይረ ገለ መለ ሱዳን ገይረ፣ ከምዚ ኢለ ንኣሜሪካ ኣትየ፣ ኣሜሪካ ልክዕ እዩ። ዕድለይ ሂቡኒ ገለ መለ ገለ ምስ በለ። ክንደይናይ ሰብ ንሰብ ከም ዘታልል በቲ ወዲ ተማሂርና። እቲ ዝበለና እቲ እንታይ እዩ? እቲ ዝበለና ካብ ሙልቂ ውፅኡስ ኣብ ኣስመራ ኣትይዎም መጀመርያ። እወ። ኣድዩ ሓሪሳ ዝበላ ቆናኒት ገይርዋ። ረሞ እቲ ሕማም። እወ፣ ሕማም እዩ እወ። መሃዝነት እኮ እዩ። እወ፣ መሃዝነት ንፅቡቅ ድዩ? መሃዝነት ንድሕነት፣ መሃዝነት ማይ የውፃልካ፣ እወ። መሃዝነት ገለ ፈጠረ፣ መሃዝነት ሓሶት። ሽም ሰብ ምፅያቕ። ኣብኣ ኮላ ርእስና ሓይና፣ ና፣ ና፣ ኣነስ ከምዚ ወዲ ኣስመራ፣ ከምኡ ዶ መስል፣ ትሕትና ዘለዎ፣ ከምኡ ዶ መስል፣ ወዲ ኣስመራ፣ ንሕና ከዓ ፅቡቅ ስለ ንዛረብ፣ ወዲ ኣስመራ ዘይንዓኻ እዩ ዝመስል ወላ ሓደ ማለት እዩ። ኣብ ኣስመራ ዝዓበኻ እምበር፣ ኣብ ኣስመራ ምዕባይ እንታይ ትርጉም ዘለዎ እዩ? ድሕር ዘይኣብያካ ኣስመራ፣ ኣስመራ ዳ ወላ ኣድጋ ዓቢ። ኣድጋ ሕጂ፣ እንደይ ደቂ ኣስመራ ኣድጊ ኣለዉ። ሕጂስ ኣብ ኣስመራ እንተረባሕኻ ናብራኻ እንተመሓይሽካ፣ ምስ ጥዑያት ስድራ ቤት እንተዓበኻ እዩ እምበር፣ ሶልካ ዘይተሰለኻ ዳ ካባና ንላዕሊ ዝዞረ ዘሎ እዩ። ረብሓ ስኢና እምበር፣ ክሳዕ ሕጂ ማኪና ኣይዘወርናላን ኣስመራ። ሕጂ ኣስመራ እንታይ ማለት እዩ? እቲ ኣብ ጎደና ዘሎ ረብሓታት ንስኻ ክትረብሓሉ ዶ እዩ? እወ፣ ለባም ናይቲ ጎደና ናይ ኣስመራ ዲኻ? ኣብኡ ዝሽየጥ፣ ኣብኡ ዝልወጥ፣ ኣብኡ ዝድለል እንተዘይክእልካ፣ ኮለል ኢልካ ውዒልካ ኣስመራ ምእታው ደኣ እሞ እንታይ ክገብረልካ እዩ? ስለዚ እቲ ወዲ ምቕሉል ስለ ዝኾነ እቲ ዝበልክዋ ካብ ሙልቂ ዝመፀ እወ። ትሕትና ገይሩ ብነፍሱ ስለ ዝተኣማመን፣ ኣነ ወዲ ሙልቂ እየ፣ ካብ ሙልቂ እየ ከይደ፣ እዚ ከምዚ ገይረ፣ እንታይ ወዲ ኣስመራ መስል ድየ ክብል ከሎ፣ ወዲ ኣስመራ ካባኻ ወላ ሓደ ስለ ዝቕመጥ እዩ እምበር፣ ገለ ኢልና ክሳዕ ከምዚ ዓይነት ሰብ ስለ ዘሎ ሲ። እዚ ሓሶት ትብሎ ዘለኻ፣ ንብሎ ዘለና፣ ሓደገኛ ዝገብሮ ንኻልኦት ከዓ ዝጸሉ ምዃኑ እዩ። እወ። ገሊኡ እኮ እናወሰኸ እዩ ዘዕልል፣ እናወሰኸ ባዕሉ። እወ፣ ባህሊ እንዲ ካልቸራል እኮ እዩ ሒዝዎ። ዳሕራይ እንታይ ድዩ መሲልኳ ንሳቶም ከምኡ ዓይነት ሰባት ወላ ገዛውትና ከም ሕብረተሰብ ንውሰዶ። ሰፊሕ ሕብረተሰብ ዘይኮን፣ ንገዛውቲ ከማን ሓደገኛታት እኮ እዮም። ናይ ብልበ፣ ከዋቅዑ ክእሉ ሕማቕ ኣመል እኮ እዩ። ዳሕራይ ድራር ሓደ ምሸት ንዘለኣለም ፍኹሰት እዩ። ክድረር ኢሉ ከማን ጽቡቕ። እሱ እዩ በቃ ኣመል። እወ። እዚ ወዲ እዚ ካብ ኣሜሪካ መጺኡ እንታይ ገይሩ? እንታይ ገይርዎ? ሓንቲ። ገንዘቡ እዩ፣ ገንዘቡ ሽሪፉ ይኸይድ ኣሎ። ኣነ ኣብ ዝመስለኒ፣ ኣነ ዋላ ጠምየ ከለኹ ሰብ ፋታ በሊዑ ሲ ናይ ሕልና ጉዳይ እዩ፣ ንዓ ክብለኒ ናይ ሕልና ጉዳይ እዩ። ስቕ ኢሉ ክበልዕ እውን ሓጢኣት ኣይኮነን ማለት እዩ። ብዙሕ ነብሰይ ዝበቓዕኹ እውን መሲልዎ ክኸውን ይኽእል። ግን ሲ ሰብ ሲ ፋታ በሊዑ ኢልካ ሲ ክትጸልኦ ሲ ነውሪ እዩ። እዋ። እዚ ኸዓ ኣሜሪካ ከይዱ ኢልካስ ንናብርኡ ክትቀንኣሉ ሲ ነውሪ እዩ። ምኽንያቱ እዚ ናቱ ዕድል እዩ። ሰብ ኣምጺኻ ዘይሽሙ፣ ዘይታሪኹ፣ ዘይገበሮ፣ ዘይስርሑ እንታይ ገበረካ? ምጽላም እኮ እዩ። እዋ፣ እቲ ምጽላም ከ ኣብ ምንታይ ተመስረተ መሲልካ? ሓንቲ ዘይገበርካዮ እኮ ኢኻ። ኣቦኡ ቀቲልካሉ ዲኻ? ገዛ ኣፍሪስካሉ ዲኻ? ነቦኡ ኣሲርካዮ ዲኻ? ቀቲልካዮ ዲኻ? ኣቢልካዮ ዲኻ? ገለ ጌርካዮ ዲኻ? ወላ ዝበደልካዮ ዘይብልካ፣ ንዓኻ ብጽቡቕ ክርእየካ ደስ ዘይብሎ ሰብሲ እንታይ ክተውጽኣሉ ትኽእል ሽም? ወላ ብናህና፣ ወላ ብናህካ፣ ወላ ብናይ ዝኾነ ሓሳብ። እንታይ ስለ ዝኾነ እዩ? እንታይ ምስጋ? ካብዚ ዝኸፍእ ሕማም ስለ ዘየለ፣ እዚ እቲ ዘዳንጅር። ነዚ ሲ ወላ ኣሕዋትና ፈተውትና ሲ ካብኡ እንተውጻናዮም ንጥዕናኦም ከማን ጽቡቕ እዩ። ቀሰይ እናበልካ፣ ኣንታ እንታይ ክገብረልካ እዩ? ኣነ ሕጂ ከምኡ ዝብሎም ኣሎ ሓደ ክልተ ኣሕዋትና፣ እንታይ ክገብረልካ እዩ? ዘይከውን ተዛሪብካስ፣ ዋ ዘይዝፈሉ። በርኪ ተስተውዕለላ ኢኻ እታ ዘረባ። የላን ኖ ባይታ። ነቕርቦም ሰባት ኣለዉ። ኣብ ባይታ የለ። የለን እኮ ባይታ። ምናዳ ውሉዳት እዮም። ናይ ብሓቂ ከምኦም ብዙሓት የለን። ኣብ ባይታ የለ። ዘይመስል። ፈጠራ ሰብ ክተስሕቕ ካልእ ዘረባ እዩ። ፈጠራ ሰብ ክተጻውት፣ ፈጠራ ንሓደ ሰብ ክትዓርቕ፣ ዘየለ ኣብ ባይታ ንዓኻስ የሰንብደካ። ንዕኡ ከምኡ ስለ ዘየድልዮ ግዲ ኮይኑ፣ ዋ፣ ማኖ፣ ማይ ክስኣን እዩ። ኣበይ ጽኒዕኻዮ? ኖ፣ ኖ፣ መቐዳማይ ቁሩብ ንጣር እንግሊዝ ኣለዎ እንዴ። ኣብ ሓንቲ ቻነል እንዴ ርእዮ፣ ብጣዕሚ ከምኡ ስለ ዝደሊ እኮ እዩ። ጽቡቕ እዩ፣ ኖ፣ ከጠንቅቐካ ኢሉ ተዝብለካ እኮ ጽቡቕ እዩ። ማይ ክስኣን እዩ ዓለም፣ ዋ፣ ህዝቢ ዓለም ኣሎ፣ ኢሎም ዝዛረቡ ኣለዉ። ሕጂ እንታይ መስለካ? ወይ ካብ ፍልጠት ዶ ተሪፍና ካልእስ እናዕለለ ንሕና ስቕ ንብል ክኸውን ይኽእል፣ ወይ ከዓ ብርቱዕ ኣመል ክኸውን ይኽእል። ስለዚ ካብ ከብዚታት ሲ ዝኸበረ እወ፣ ክንረመሉ ዘለና እዩ። ሓቂ ምዝራብ ጽቡቕ እዩ። መጀመርያ ነገር ሓቂ ምዝራብ እኮ ንነፍስኻ እዩ። ሕልናኻ እዩ፣ ተዕርፍ እኮ ኢኻ። ሓደ እንታይ ኢሉኒ ኢሉ ሲ፣ ኣብቲ ዘለኹ ቦታ መጺኡስ፣ ኣብ ኤምባሲ ስራሕ ጀሚረ ኢልዎ። እዋ፣ ጀሚርካ ገለ መለ ኢለ ኢሉ፣ ዋ፣ ጽቡቕ፣ ጽቡቕ፣ እንኳዕ ሓጎሰካ ገለ ኢሉ። ንምሸቱ መጺኡ ስራሕ እባ ድለየለ ኢሉኒ ኢሉካ። እዋ። ሪኣ? ካብ ባኖ፣ ካብ ክዳን፣ ካብ ቁጠባዊ ሃብቲ ዝዓበየ ሃብቲ ጥዑይ ሰብ እዩ። ኣይሕሱን እዩ። ትኽ ኢሉ ዝኸይድ እዩ። ካብ ዝዓቢ ሃብቲ ሓቀኛ እዩ። ሓቀኛ እዩ። ሕቶ፣ እሱ ለኽበጥበጥ ዘይብሉ፣ ተይሎምኻ፣ ወላ ድሕሪ ዓመት ተይሎምኻ፣ ሽመት እኮ እዩ። ኣብ 10 ዓመት ኣብ ርእሲ ሰብ ስለ ትኣቱ፣ ሎቕማጽ እንድዩ፣ መጠፋፍኢ እንድዩ። ወዲኣ። ዋ፣ ንዝኣመከለ ፈገር ክብሉኻ ከሎ፣ ካብ ዝኸፍእ የለን። ወላ ካይሰራእካ እኮ ኢኻ ፈገር እንድዩ። ዓዲ እንድዩ ዘጥፍእ ብኣፉ። ጸላኢና ሰብ ከምዚ ይበለና። እዋ። ስለዚ እንታይ ማለት እየ? ነብስና ነብሲ ማትናት እዋ። ቅጥዒ ዘለዎ ሕሰት እውን ተሓሰና። ቅጥዒ ዘለዎ ማለት እንታይ ማለት እዩ? ክተስሕቕ ኢልካ፣ ፎር ኤግዛምፕል፣ ነብስኻ ክተድሕን ኢልካ፣ ፎር ኤግዛምፕል፣ ሓው ክትዕሪ ኢልካ፣ ፎር ኤግዛምፕል፣ ክትፍቶ ኢልካ፣ ኣብ ባይታ ዘየለ ነገር ከም ዘየለ፣ ከም ዘለ ጌርካ ምውጻእ ካብኡ ዝኸፍእ ሕማም የለን። ስለዚ ዝኸፍእ ከዓ ካብ ትብሎ ዘለኻ ሰባት ምግጫው እውን ኣሎ። እወ። ስኻ ዝኸፍእ። እወ። ዘይኮነ ነገር። ኮነ ኣምጺኻ ሰብ ተጋጩ። ኣብ ገለ ኣሎ ዘጋጥም ወዲ ጀበሊ፣ እወ። ከምዚ ኢለ ስራሕ ረኺበ ወይ ከምዚ ኸዓ ሰሊጡኒ ክትብሎም ከለኻስ፣ ኣነ እንደ ይዛሪበልካ ኣብሉኻ። እወ። ክገርመካ ዝኽእል። ሰሚዕካ ዶ? እወ። ኣነ እንደ ነጊረዮ ይብለካ። ኣነ እኮ ይዛሪበልካ። ጸገማት እኮ እዩ። ኣነ እንተ ተዛሪበልካ ማለት ሲ ብቐሊሉ ክትነብር ኣይትኽእልን ኢኻ። ኣነ ብቑዕ እየ ዝዓይነቱ እዩ። ከምኡ እኳ እታ ዘረባ። እንታይ ድዩ ዝብለካ ዘሎ? ብቐሊልካ ዝፈጸም፣ ንሕና ስለ ዝፈተናልካ ኢኻ ትሰርሕ ዘለኻ ዝዓይነቱ እዩ። ሕጂ እዚ ባዕሉ ኸዓ እንታይ ይምስ? ነብሱ ዝኸኣለ ሕማም እዩ ኸዓ እዚ። ኖርማል፣ እንኳዕ ስራሕ ረኸብ፣ ናይ በቃ ቤላ፣ ሓቂ ገለ። ብኻልእ ፍልጠትካ ኸዓ፣ ኣስተውዕል፣ ብኻልእ ፍልጠትካ ኸዓ ትልለ። ብኻልእ ፍልጠትካ ትልለ። ወ። ንዓኻ ዝኸልክለካ የለን። ብኻልእ ፍልጠትካ፣ ብክእለትካ፣ ብሓፂን ድዩ፣ ብፍልጠት ድዩ፣ ብሰብ ምምኻር ድዩ፣ ብዙሕ ፍልጠታት ኣሎ። ብኡ ኸዓ ትልለ። ጥዑም እንድዩ፣ ከምዚ እንድዩ፣ ንፉዕ እንድዩ፣ ይተሓባበር እዩ ምስ ሰብ እብሉኻ ክእሉ። ኣይ፣ ግን እዮም። ካብ ዚሮ ተበጊስካ ንነብስኻ ላዕሊ ምግባር ባዕሉ ኸዓ ጸገም እዩ። ገሊኡ ኸዓ ኣሎ ክሳዕ ክንደይ ልቦና ዘለዎ፣ ዋላ ተዛሪቡልካ ከሎ ከም ዘይተዛረበ፣ ዋ። ሂቡ ከሎ ከም ዘይሃበ፣ ገይሩ ከሎ ከም በቃ ክፍለጠሉ ንሱን ፈጣሪኡን ጥራይ። ንሱ እንታይ? እዚኦም ውሒዶም ኣለዉ። እወ፣ ንሳቶም እንታይ ድዮም ምስልካ? ብውሽጦም ዝቆሰሉ እኮ እዮም። ኢንተርናል ክስታይ ኣለዎም፣ ሳቲስፋክሽን ኣለዎም። ማለት ሲ እንታይ ሽሙ ገይሮሞ ህይወቶም ሲ ኣብ ምንታይ ምዚኖሞ እስከ ብውሽጡ ክሕጎስ ከም ዝኽእል ውሽጢ ኢኻ ጥዑም ደገስ ንፋስ ወስዶ እዩ። እዞም ኤክስተርናል ከምዞም ግዳማውያን እዞም ናይ ብልጭልጭ ገለ መለ ናይ ግድን ጉጉያት እዮም። መብዛሕትኦም ሕጂ ሪኣ ኣለኹ እዞ ኣነ ገይረልካ እየ ገለ መለ እዚ ኣነ እኮ እየ ተዛሪበልካ ገለ ማለት እንታይ ማለት ድዩ ንሱ? ኣነ ናይ ኣነነት ምልክት እዩ። ስቕ ኢልካ ብቐሊሉ ክትነብር ኣይትኽእልን ኢኻ። ንሕና ዝተወሃሃድናዮ ስራሕ ንስኻስ እንታይ ደለዎ እዩ ሰብ ማዕረኻ እንተኾነ ክሳዕ ከምኡ እንተተመናኻ እንታይ እንተ ወላ ሓደ ኣነ ሰብሲ ማዕረይ እንተኾይኑስ ወላ ሓደ ጥራይ ኣይንጥመ። እዛ እታ ሜን ፖይንት። ጫማ ለቂሕዎ ሲ ሓደ ናይ ምዝንጋዕ መደብ ነይርዎም። ጫማስ ናቱ እዩ ሂብዎ ማለት እዩ። ማለት ሲ ንሸዓ ሂብዎ። ሕጂ ስዕስዑ ነይሮም ኢሎምኻ። ስዕስዑ ስዕስዑ ንሱ ምስታ ጓል ኮይኑ ይስዕስዕ። እቲ ኸዓ ቀስ ኢልካ ሳዕሳዕታ ጫማ ከይተበላ ፅቡቅ ጌርካ ክስታይ ግበሮ። ቀስ ኢልካ ሳዕስዕ። ምንሻው እኮ እዩ። እወ፣ ኣነ እየ ገይረልካ እዩ ዝብሎ ዘሎ እኮ። ይነግር እኮ እዩ ዘሎ። ኣብ ክልተ እኮ እዩ ዝኽፈል። መጀመርያ ግዜ ክልቲኦም ፎኪስ ንፎኪስ ስለ ዝኣምን መጀመርያ ዓይነት ናይ ሰብ ካብቲ ዓይነት ጥዑይ ናይ ሰብካ ክትወስድ ዘለካ። ዓርካ እውን ጥዑይ ክኸውን ኣለዎ። ሰታሪኻ ሰታሪኡ ናካ ፅቡቅ ደሊ ናቱ ፅቡቅ ደሊ ግን ክልቴኻ ዝፈሸልካ ኢኻ። መጀመርያ መካይድትኻ ዘይ ብኡ እኮ እዮም ወላ ወለድና ገለ እዞም ለባ መካይድትኻ ፍለጥ ማለት እንታይ መልሲ ሰታሪኻ ናህጋ ሽግር ዝፈትሓልካ ናህካ ፅቡቅ ዝደልየልካ ማዕረ ንነብሱ ማዕረኻ ዝሪኦ ሰብ ድለ ማለት እዩ። ስለዚ ኩሉ ሻዕ ፎኪስ ሰብ ፎኪስ ኣተሓሳስባ ፎኪስ ኣረኣእያ ዘለዎ ማዕሪኡ ንስኻ ፎኪስ ተኾይንካ ትወሃሃዱ ኢኹም። ርዝን ዝበልካ እንድሕር ኮይንካ ግን ንጎኒ ገዲፍካ ንዕኡ ንዓኻ ዝመስሉ ምድላይ እቲ ዝዓበየ። ክንተኣራረም ከ ኣለና እኮ። ንኣብነት እንተ ደኣ ኣነ እናሓሰኹ ዝዛረብ ኮይነ ክእርመኒ እኮ ክእል ኣለዎ እቲ ሰብ። እቲ ምስትያተይ እቲ ሰብ እኮ እዩ። ገሊኦም እኮ ድፍረት ንስእን ኢና መስለኒ። ዓይኒ ዘውፅእ ሓሶት እናሰማዕካ ስቕ ኢልካ ስለምንታይ ኢኻ ትሰምዖ? ኩሉ ሻዕ ሲ ኣብዚ ናህና ንሕና ንነብረሉ ህይወት ሲ ከምዚ ኦብስታክል ዕንቅፋት ዝበሃል ኣሎ። ምሳሌ ናይ ናብራ ድኽመት ክህልወካ ክእል። ንምሳሌስ ንበል ሙሉእ ብሙሉእ ሓሳዊ ዘይኮነስ ቁሩብ ኣመል ናይ ሕሶት ኣለዎ ግን ሰሪሑ ዝበልዕ ሰብ ዝቕልበካ ክኸውን ይኽእል። ገለገለ ስራሓት ብናቱ መምርሒ ትኸይድ እንድሕር ኮይኑ እንድሕር ሓስዩስ ነታ እንጀራኻ ኢልካስ ትውሕጣ እታ ሕሶት ዕረ እናጠዓማካ ወ ዕረ እናጠዓማካ ግን ትስሕቕ ደኒንካ። ብሓቂ ኣምፂኹማ ኣቦይ ትብሎም። ሕጂ ሶም ከዓ ክስከፉ ይክእሉ እዮም። ዝበልዓን ብባዕለ ይፈልጦ ሕሶትኩም ምዃና ተለልያ። ሻዕ ግን ሕሶት እያ ተጋጊኻ እንተ ኢልካዮ እቲ ሰብኣይ ክሪሚናል ጨሪሹ ሰብኣውነት ዘይብሉ እንድሕር ኮይኑ ምስ ስድራ ትነብር ኮይንካ ምስኡ 30 ዓመት ስራሕ ኪድ ኣነ ወዲ ጆርጆ ኣነ ሎምስ ከዓ ትሕተ ኩባያ እዩ ዝሓፅብ ከዓ ክደፍረኒ ኣሪምኒ ይኮነን ዝብለካ ንዕኡ ዝኣርሙ ደረጃ ናብርኡ ክኸውን ኣለዎ። ዝሕሶ ከም ዘሎስ ዘይርድኦ እውን ኣሎ መስለኒ። ይሕሶ ከም ዘሎ ሲ ዘይርድኦ ኣሎ፣ ከምዚ ሓቂ ይዛረብ ዘሎ ኮይኑ ይስምዖ። እወ ናይ ምምዝዛን ክእለት እንድዩ። ንሱ እንታይ ድዩ መሲሉ እኳ ዮናስ ምሽ ነገራት ሕጂ ምሳሌ ኦፕሬት ገለመለ ዝገብሩ ንኣሽቱ ቆልዑ ኣለዉ። ከምዚ ቴሌቪዥን ገለመለ ስለተረድእዎ እዮም። እንድሕር ዘይተረዲእካ እስኻ ኣይትፈልጦን ኢኻ። ሕጂ እንታይ ምስካ ብዛዕባ እቲ ነገራት እንድሕር ርድኢት ድሕረ ባይታ ዘይብልካ እቲ ዝብለካ እውን ሓቂ እውን ክመስለካ እኮ ይኽእል። ንዓኻ እውን እወ፣ ዘጽናዕካ ክትከውን ኣለካ። ኖ ብዙሕ ነገራት ኣስፊሕካ ትፈልጥ እንድሕር ዘይኮይንካ፣ ንምሳሌ ባዶ ሰብ እንድሕር ኮይንካ ኩሉ ነገር ዘይትፈልጥ ኮይንካ እዚ ዝዛረብካ እኮ ክተለልዮ ኣይትኽእልና። ግን ገለ ግምታት ክህልወካ ኣለዎ። ሓቁ ድዩ ቅድሚ ሕጂ ዘንበብካዮ ገሊኦም ዘንበብካዮ መጽሓፍ ሲ ገምጢሎም ዝነግሩካ ኣለዉ። ካብአን ገለ ኮቴሽን ፎር ኤግዛምፕል ንስኻ ብዛዕባ ናይ ሓደ ፊክሽን ኣንቢብካ ንዕኡ ብዝጥዕሞ ገይሩስ ሓዊሱስ ብዘይከውን እቲ ሕሰት ኣመሉ ስለ ዝኾነ እምበር መፅሓፍ ክደርስ ስለ ዝደለየ ይኮን። ስለዚ ካብ ሕሰት የድሕነና ማለት እዩ። ኣሜን። እወ ሓደ ሲ ሓስዩ ሳብ ከም ዝገቦስ ከም ዝሎ ኢልዎ ይበሃል። ቀደም ባዕሉ እዩ ምሂዙ። ከምዚ ዝመሰለ ኣሎ፣ ከምዚ ዓይኑ ዶ፣ ከምዚ ኣፍንጭኡ ዶ፣ ከምዚ ትገቦ ኣሎ ኢልዎም ባዕሉ ኣልዕል ኣቢሉ። ዋ ከይዶም ተረኣዩ መቸም ኣይረኸቡን ከምኡ። ሓደ ገለ ግን ኣንታ እዚ ዝበልካዮ እኮ ርኢናዮ ብዓይንና ኢሎሞ ኸዓ። እዋ። እዚ ዝበልካዮ ዶ ሓቅኻ እንዲኻ? እዋ። ከምዚ እንዲ ዓይኑ ከምዚ ስኑ ዶ ከምዚ ከምዚ ምስ በሎስ ክርኢ ኸዓ ኸይዱ እሱ ይበሃል። እዋ። ንባዕሉ እቲ ንሱ ዝመሓዞ ሓሶት ካብኡ ንላዕሊ ዝሕሱ ምስ ረኸበስ ከረጋግጽ ከይዱ ይበሃል። እዋ። ብዝኾነ ካብ ከምዚ የድሕነና፣ እዋ። ኣይንሕሱን ኢና ማለት ኣይኮነን፣ ግን ከም ዝበልካዮ ዝሃሲ እንተኾነ ዘይምሕሳው ኣይትሓሱ እዩ ዝብል። እዋ። ኣይትሓሱ። እዋ። ምኽንያቱ ኣብ ከምዚ ክትሕሱ ትኽእል ኢኻ እኮ ይበለን። እዋ። ኣይትሓሱ እያ። ንምንታይ ምስለካ ኣይትሓሱ? ሕሶት እታ ዝኸፍአት ነገራ እንታይ ምስለካ? ዓዲ ከባርዕ ዝኽእል ሕሶት እዩ። ሓደገኛ ሳዕቤን ክህልዎ ከሎ። ብዝኾነ፣ እናተኣራርምና ንኽንከይድ እዩ እምበር ንሕና ኣይንሕሱን ማለት ኣይኮነን። እሞ ወዲ ጀበሊ መበል 27 ክፋል ኣብዚ ንዛዝም ኣሎና። ኣዚና ነመስግን። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ነዚ መደብ እዚ፣ ሼር፣ ሳብስክራይብ ኣብ ምግባር፣ ክትተሓባበሩና በዚ ኣጋጣሚ እናተማሕፀና ንሰናበት። ከም ሎም የራኽበና። ሰላም።